ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦራይት፣ ሓበሻ ኤዱኬሽን ከዓ ከምቲ ልሙድ መፂእኩም ኣሎ ኣሕዋት። ሕራይ፣ ሎማዓንቲ ንመሃረን ኣርእስቲ 10 ዓይነት ኣርእስቲ እየን ኣሕዋት። ካብዘን 10 ዓይነት እንታይ ኢና ክንመሃር? ነቲ ርእሲ ትንክፍ ትንክፍ ኢና ክነብሎ። እቲ ናይ ሓበሻ ኤዱኬሽን ስፔሻሊስት ንብሎ እዩ። ብኡ እዩ ንሕና ሞያና፣ ብኡ ኢና ተማሂርና፣ ንዑ ኢና ንምህር። ሶ እንታይ እዩ እቲ ርእሲ? ናበይናይ ዓውዲ ኢና ንኸይድ? እንታይ ንመስል? ኦራይት፣ ነዚአና ክንርኢ ክሳብ ሰባት ዝተኣኻኽቡና፣ ንስኻትኩም ከዓ ሸር ክሳብ ትገብርዎ ንእሽተይ መሰጋገሪ ናይ ዓድና ሙዚቃ ክንገብረልኩም ኢና። ኣብርሃለ ወዲ ሓወቦይ፣ ሕዘኒ በል። ሒዝካ ዶ? ሄይጎ። ወል፣ ወል፣ ወል። እዚ ዶ ምኖ ኮይኑ ክንገድፎ፣ እንታይ ደኣ ክንገብር? ካይፈተኻ ኢኻ ትገድፎ እምበር፣ እዚ ነቶም ዘዕበየናስ ይንቕንቕ እዩ ካብ ውሽጢ፣ ካብ ሰራውር ኩሉ በቃ ብትንትን የብሎ እታ ወዲ። ያ፣ ኤኒወይ፣ እቲ ላይፍ ዘዘዕበየካ እንዲ ጥዑም፣ ዝትሪእዎ ከለኹም ዝኸበሮ ክህረም ከሎ ካብ መሓዱር፣ ካብ ክብቲ፣ ብእዋኑ ሸበድበድ እናበልካ ተእትወን ነተን ጥሪት ናብቲ ጎይላ ንክትከይድ ክትፃወት፣ ትበኣስ ተብል ብዙሕ ነገር ኣሎ። ንፅባሒቱ ትዕረቕ። It was so fun and lovely. I hope one day ንምለሶ ተስፋ ገብር። ያ፣ ኩሉ ሻዕ ዘዕበየካ ክትናፍቕ መፂኻ ኣብኡ ሓዲርካ ኣብ ሓሰር ገለ ኢኻ ትሓድር። ምክንያቱ ናብቲ ምሕዳርካ ክትበፅሕ ቁሩብ ግዜ የድልየካ። ንእሽተይ ተዕርፍ 2 ሰዓት፣ 3 ሰዓት፣ ደን ፅባሒት ተሲእካ ክብትኻ ሒዝካ ትወፍር። ኮታስ፣ it was a lot, it was a lot, a lot. ያ፣ ሕራይ ናብቲ ትምህርትና ልሙድ ክንመፅእ ማለት እዩ። Thank you guys. I guess መፂኹም ኣለኹም እኹላትኩም። ክንጅምር ንኽእል ኢና ሕጂ። Okay, let's share it. Let me stop sharing first. At the hall. Alright, ግሩም። ያ፣ ሸር ኣለና መስለኒ። ያ፣ ንሕና ከም ሓበሻ ኤዱኬሽን ኣብዚ ነተኩረሎም ንምህሮም ጥራይ ዘይኮንና ክንገልጽ፣ ሓበሻ ኤዱኬሽን ኣሕዋት ኣብዚ ኮሚኒቲ ብሓበራ እንታይ እዩ ዝሰርሕ ወይ ከዓ እንታይ እዮም ሓበሻ ኤዱኬሽን ዝበሃሉ ከ ከመይ ዝበሉ እዮም? ንእሽተይ መእተዊ ክንገብር ኢና። ብምቕጻል እዚ ኣብዚ ትሪእዎ ዘለኹም ትምህርቲ ኢና ክንገልጽ ማለት እዩ። ኣበናይ ኢኻ ዘለኻ? ንስኻ ኣበናይ ዓውዲ ኢኻ ዘለኻ? ንምግላጽ እዩ። መጀመርያ ሓበሻ ኤዱኬሽን ኣብ ኮሎራዶ ዘለና ግዝኣት ናይ USA ማለት እዩ። ኮሎራዶ ብዝሓለፈ 2024 ወርሒ 8 ከም ሕጋውን ሓደ ኢንቲቲ ኮይኑ ተመዝጊቡ፣ ንኮሚኒቱ ትምህርቲ ዝምህር ወይ ከዓ ሓፈሻዊ ፍልጠት ደስንቕ እዩ። እዚ ክንብል ከለና ግን ሓበሻ ኤዱኬሽን ብንህቦ ትምህርቲ ምኽራዊ ኣይኮነን። እንታይ ደኣ፣ just educational purpose ዝዓለመ ጥራሕ እዩ ንትምህርቲ እምበር፣ በቲ ንሕና ንብሎን ንምህሮን ንዛረቦን ብኡ ተወኪስኩም ክትከዱ ኣይንደልን። ነቲ ዝምልከቶ ኣካል ምሳኹም ዘለዎ፣ ኣብ ከባቢኹም ዘለዎ ኣማኸሪ፣ ጠበቓ ድዩ፣ ሎየር ድዩ፣ ኩሉ ብዛዕባ ኢሚግሬሽን እውን ስለ ንምህር ንዕኡ ከተማኸሩ ኢና ንላቦ ኩሉ ሻዕ። ግን ሓበሻ ኤዱኬሽን ሕጋውን ኣብ ኢንታይትል ዝኾነ ወይ ከዓ ኢንቲቲ ዘለዎ ኣብ ኮሎራዶ እዩ። ሓበሻ ኤዱኬሽን ኮማ LLC ኢልኩም እንድሕር ርኢኹሞ ኢንቲቲ ናይ ሓበሻ ኤዱኬሽን ኦፊስን ገሊኡን ክትርእይዎ ትኽእሉ ኢኹም። ደን ሓበሻ ኤዱኬሽን፣ ንምንታይ ኢና ሓበሻ ኤዱኬሽን ከም ኮሚኒቲ ንትምህርቲ መስሪትናዮ ንዝብል ሕቶ፣ መጀመርያ ንሕና ንብሎን ንምህሮን ኣብዚ ሰለስተ ነገር ዘተኮረ እዩ ሓበሻ ኤዱኬሽን። መጀመርያ ኣብዚ ንሕና ሕጂ እውን ከርእየኩም እየ 10 ዓይነታት ትምህርቲ ኢና ንምህር። ኣብኡ ንምህሮ ጥራይ ዘይኮና ሕጂ እውን ክገልጾ እየ እንታይ ጠቕሚ ከም ዘለዎ። ኣብዚ ክንዛረብ ወይ ከዓ ክንምህር ከለና ሓበሻ ኤዱኬሽን፣ ሓደ ኣነ ከም member of ናይቲ ኦፊስ፣ member of ናይቲ ኤዱኬሽን ማለት እዩ፣ ልዕሊ 10 ዓመት ተመክሮ ዘለና እዩ። ኣብዚ ኣሕዋት ልዕሊ 10 ዓመት ተመክሮ ዘለና፣ እቲ ብዚ ነምፅኦ ወይ ከዓ ንምህሮ ሕጂ ክትሪኦኹም 10 ዓመት፣ ሶሪ፣ 10 ዓይነት ነጥብታት ኤዱኬሽናል፣ ኩሉ ዝተመኮርናሉን ኣብኡ እንሰርሓሉ ዘለናን እዩ። ከምዚ፣ እንታይ እዩ፣ ሓደ ወላዲ ሲ ኣንብብ መፅሓፍ ይብሎ ንውላዱ፣ ኣንብብ መፅሓፍ፣ ንሱ እቲ ወላዲ ግን ዘየንብብ። ከምኡ ይኮነን ሓበሻ ኤዱኬሽን ኣሕዋት። ክትርድዎ ዘለኩም ሓበሻ ኤዱኬሽን ብተግባር ቀዳምነት ንሕና ዝረኣናዮ ክንምህር ደስ ይብለና። ኣብ ኩሉ ንገብሮ እውን ኣብቲ ቤት ትምህርታት ዘለናዮ እውን እቶም ተምሃሮና ይፈልጡ እዮም። ዘይተንከፍናዮ ኣርእስቲ እንድሕር ኣልዩ፣ ንኣብነት ትማሊ ናይ ስታክ ማርኬት ብዛዕባ ማርጅን መፅዩ። ማርጅን ማለት ከመይ ጌርካ ኮላትሮ ነቲ ናይ ስታክ ዘለካ ፖርቶፊልዮ ኣትሒዝካ ከመይ ጌርካ ንዑ ኣትሒዝካ ሎን ትወስድ ማለት እዩ። ኦራይት፣ እዚ ብሉ ክንምህር እንድሕር ኮይና እስኪ ክንትግብሮ ኣለና ኢልና ምሂርና። ትማሊ ክንምህር ከለና ከባቢ 50 ገለ ሽሕ፣ about 70 ገለ መለ ሽሕ ኦፈር ገይሮምና፣ 50 ገለን ከዓ ኣዘ ማርጅን ወሲድና፣ ኮላትሮ ነቲ ንሕና ፖርቶፊልዮ ኣትሒዝና ወሲድና ንኢንቨስትመንት ወሲድናዮ። ሶ ወለዱ ብዙሕ ኣይኮንካን ትኸፍለሉ፣ almost 6.25። እዚ ከዓ ኣኮርዲንግ ፈደራል እንዳወረደ ምስ ወረደ ከዓ ንሱ ልክዕ እቲ ማርጅን ከዓ እንዳወረደ ከም ዝወርድ ኤዱኬሽናል ምሂርና። ከምኡ እውን ኣብ ኢንሹራንስ ክንምህር ከለና ከዓ ተመክሮ ነኣቱ። ሕጂ እንታይ እብል ዘለኹ፣ ልዕሊ ማንም ዓቐን ንኸዶ ሓበሻ ኤዱኬሽን ኣብቲ ናሕና ተመክሮ ልዕሊ ማንም ንኸዶ ኢና። እዚኣ ክትሕዝዋ ደስ ብለኒ። ምናልባት ክንምህሮ ንደሊ መጀመርያ ንምኮሮ ኣለና ንፍትን። ከምዛ ዝበልኩዋ ንሓደ ህፃን ቆልዓ እዚ ግበር ክትብሎ እንድሕር ኮንካ ንስኻ ኸ ትገብራ ድኻ ንዝብል ሕቶ ሓበሻ ኤዱኬሽን ንምልሶ ኢና ብግቡእ። So ልዕሊ 10 ዓመት ተመክሮ ዘለና እዩ። ካልእ ብትምህርቲ እውን ከም ሓበሻ ኤዱኬሽን ኣካውንቲንግ ዲግሪ and ፋይናንስ ዲግሪ እውን ተማሂርና ኢና ማለት እዩ። So ኣብ ሜትሮ ስቴት ኦፍ ዩኒቨርሲቲ ናይ ኮሎራዶ ኣብኡ ተማሂርና ኢና። ልክዕ 10 ዓመት ይኹን ኣብ ትምህርቲ ኣለና። ስቲል እውን ሕጂ ተምሃሮ ኣለና። ብዛዕባ ኢኮኖሚ ከዓ መፅናዕቲ ነካይድ ማለት እዩ። ብምቕፃል ከም ሳልሳይ ደረጃ ሓበሻ ኤዱኬሽን ብዝወሓደ 2 ሰዓት 3 ሰዓት every single day መዓልታዊ መፅናዕቲ ነፅንዕ ኢና። መፅናዕቲ ክነፅንዕ ክንብል ከለኹ እንታይ ኢና ንብል? ብዛዕባ እንድሕር ፋይናንስ and ኢኮኖሚ ናይ ሓደ ኮሚኒቲ ከተመሓላልፍ ኮንካ ኣፕዴት እንታይ ኣሎ? ኦኬ፣ ብዛዕባ ቀረፅ፣ ብዛዕባ ታክሲ እንታይ ኣሎ? 2 ሰዓት 3 ሰዓት መዓልታዊ ኣብ ኤዱኬሽን ነብስና መዓልታዊ ንምሃር ኢና። ኦራይት፣ ሰለስተ ነገር ኣተኪርና ኢና። ሓበሬታ ንህብ ወይ እውን ትምህርቲ ንህብ። So ከምኡ ዝበልና በዚ ሰለስተ ነገር ተመርኮሰ ኢና ሓበሻ ኤዱኬሽን መልእኽትናን ትምህርትናን ነመሓላልፍ። ስቕ ኢልና ካብ ባዶ ኣይኮናን ተበጊስና። So እቲ መሰረት ዘለዎ ልዕሊ 10 ዓመት ዝገበረ መሰረት ዘለዎ እዩ። ኤዱኬሽናል እውን ብትምህርቲ እውን ዝኸድናዮ ኣካውንቲንግ and ፋይናንስ ዲግሪ ዝኸድናዮ፣ እዚ ክልተ BS ዲግሪ ማለት እዩ። ብምቕፃል ከዓ ስቲል እውን ንምሃር ኣለና። ቤት ትምህርቲ ንወስዶም ኮርሳት ኣሎ። ስቲል ብደገ ንወስዶም፣ ናምበር 4 ባይ ዘ ወይ ገዲፈልኩም ዘለኹ፣ ብደገ ንወስዶም ኮርሳት እውን ኣሎ፣ ንገዝኦ ኮርሳት እውን ኣሎ። ነቲ ንሕና ንብሎ ንምህሮን መዓርግ ክህልዎ ጥራይ ዘይኮነ ኣትሊስት ብፍልጠት ክንመፆ ኣለና። ምናልባት ኩሉ ትፈልጦ ማለት ኣይኮነን፣ ግን ካብ ተምሃሮ ዝመፀካ ሕቶ ዘይንፈልጦ እውን ክመፃና ይኽእል እዩ። ኣብ ቀፃሊ ሰርች ጌርና ኣበይ ትኸይድ እንታይ ትኣቱ ከዓ ተማሂርና ከዓ መሊስና ንሕብረተሰብና ክንምህር ንደሊ ኢና። So ሓበሻ ኤዱኬሽን is growing፣ ብጣዕሚ ፅቡቅ መንገዲ ሒዙ ዘሎ ኣብ ሰዓት እዚ። So everybody ነቲ ንሕና ኣብዚ ንምህሮ ብትምህርቲ ጥራይ ክትወስዱልና ንላቦ። ንሕና እንተኮይንልና እቲ ቀስ ብቀስ እዚ ኣብቲ ኮሚኒቲ ክሰርፅ ኢና ንኸይድ ዘለና። እዚ ብዚ ሕጂ ዝምህሮ 10 ዓይነት ነጥብታት ዘምፅኦ ሕጂ ኣብቲ ኮሚኒቲ ኣብቲ ዘለና ሕብረተሰብ ክስርፅ ኣለዎ፣ ክተሓዝ ኣለዎ። መሰረት ናይ ህይወት እዩ። Just nothing። ኦኬ፣ ሓደ ሰብ ክነብር እንድሕር ኮይኑ እዞም ኣብዚኦም ንብሎም ዘለና ኩሎም ከድልይዎ እዮም። ኩሎም ክብል ከለኹ ማለት ገሊኦም ከድልይዎ ይኽእሉ፣ ገሊኦም ዘይከድልይዎ ይኽእሉ። እዚኦም ግን ኩሎም መሰረታዊ ኣብ ሓደ ሰብ ክረኣዩ ዝደልዮም ኢና። ኦኬ፣ ስለዚ እዚ እዩ ናይ ሓበሻ ኤዱኬሽን ባክግራውንድ ማለት እዩ። Thank you። So ብምቕፃል ሓበሻ ኤዱኬሽን እንታይ ኢና ነተኪርና ንምህር? ጥራሕ ሓደ ንምህሮ ኣብቲ ትምህርትና ንምህሮ ድዩ ወላ ሓፈሻዊ ከም ሰብ እውን ንስኻ ኣብ ናይ ዕቤት ቁጠባ ኣብ ፋይናንስ ይኹን ፖለቲካል ይኹን ኣብ ዝኾነ ኮታስ ኣብ ዝኾነ ዕቤት ንኸተርኢ ድሕር ደሊኻ፣ ስፔሻሊ ንሕና ኣብዚ እንታይ ኢና ንፀቅጥ? ኣብ ቁጠባ ኢና ንፀቅጥ፣ ፋይናንሻል ላይክ ኢኮኖሚክ ማለት እዩ። እዚኦም ኣብዚ ኣርእስቲ ኩሉ ሻዕ መዓልታዊ ንምህሮም ኢና። መዓልታዊ ክላስ ኣለና። ንኣብነት ዓርብን ቀዳምን ሰንበትን ክላስ ኢና ንሕና ንውዕል። ኦራይት፣ ሰለስተ ክላስ ኣለውና። እዚኦም ከም መእተዊ ኩሉ ሻዕ ንገብሮም። ምክንያቱ እቲ ቁጠባዊ ዜና ማርኬትና እንታይ ይመስል ኣሎ፣ ዕዳጋና እንታይ ይመስል ኣሎ። ኦኬ፣ PPI እንታይ እዩ፣ CPI እንታይ እዩ፣ CPE እንታይ እዩ፣ ኤርኒንግ ናይ ሓንቲ ካምፓኒ እንታይ እዩ፣ ኣንኢምፕሎይመንት እንታይ እዩ፣ ፌድ እንታይ እዩ፣ ኢንፍሌሽን። ምክንያቱ ሓደ ኢኮኖሚ ናይ ሓደ ሃገር በዚ ዝተሓዝ እዩ ኣሕዋት፣ ብኻልእ ኣይኮነ ዝተሓዝ፣ በዚ ብዚ ንብሎ ዘለና እዩ ዝተኣሰር። ኦኬ፣ ስታክ ማርኬትና ወዲቑ ንብል ኣለና። What happened? ተመለስ እሞ ናብቱ እዚኦም ኢኮኖሚክ ኢንዲኬተርስ ተባሂሎም ዝፅውዑ ማለት እዩ። እንታይ እዮም እዚ? ኣብኡ ክንውስኾ ንኽእልና GDP ኣለና፣ ኣብዚ ጂኦፖለቲክስ እውን ኣለና ቀፃሊ ምስኡ ማለት እዩ ኣብቲ። ኦኬ፣ ቁጠባ ወዲቑ ንብል፣ ኣብ US ኢኮኖሚ ይወድቕ ኣሎ። ንኣብነት ሕጂ ኢኮኖሚ ናይ US ስሎው ዳውን ንርኢ ኣለና፣ ኢኮኖሚና ይወርድ ኣሎ ንርኢ ኣለና። What happened? Because of this, GDP is slow down. Why GDP is slow down? Because of geopolitics, number one, like, you know, trade war, ትራምፕ ዝገብሮ ዘሎ ማለት እዩ፣ ታሪፍ። ካልእ እንደገና ፌድ፣ a lot of pressures ፌድ ገይሮምልና ኣለዉ። Look this, GDP ዳውን ክኸውን እዩ እንድሕር ንብል ኣለና፣ ቁጠባ ናይ US ክወርድ እዩ እንድሕር ንብል ኣለና፣ እንታይ ኮይኑ እዩ ንዝብል ሕቶ፣ ሓደ ጂኦፖለቲክስ፣ ትሬድ ዋር ናይ ትራምፕ ዝገብሮ ዘሎ ታሪፍ ቁፅሪ ሓደ። ብምቕፃል ፌደራል እውን ንነዊሕ ሒዞምና ሬት ሃይ ገይሮሞ ስለ ዘሎ፣ ወለድ ሃይ ስለ ዘሎ፣ ኢኮኖሚና ከምቲ ዝድለ ክዝርጋሕ ኣይከኣለን። ጨቢጦምና ኣለዉ፣ ሃይ ወለድ ገይሮምልና ኣለዉ። Then እዚኦም ሃይ ወለድ እንድሕር ገይሮም፣ እዚ እንድሕር ኣጋጢሙ፣ then more unemployment 4.1% በፂሕና ኣለና፣ ይቕፅል ኣሎ ዓዲ ውዕል ሰራሕተኛ። Well, why? እንታይ ኮይኑ? ኦኬ፣ እንድሕር ፌድ ጨቢጦሞ ገንዘብ ሞር ኣብቲ ማርኬት ተዘየልዩ፣ ኤርኒንግ ኣታዊታት ካምፓኒ እንታይ ክኸውን እዩ? ይውሕድ። ኦኬ፣ ኣታዊታት ናይ ሓንቲ ካምፓኒ ምስ ወሓደ ቁፅሪ 1 እንታይ እያ ትገብር እታ ካምፓኒ? ሰራሕተኛ እያ ትሰጉግ፣ ኣንኤምፕሎይመንት ፋየር ትገብር። ብዙሕ ክንርኢ ኢና ሕጂ ኣብዚ 2 ወርሒ ኣሕዋት፣ ወርሒ 3 ወርሒ 4 ብዙሕ ክንርኢ ኢና። Then ኣንኤምፕሎይመንት እንድሕር ሰጒጋ ኣንኤምፕሎይመንት ሃይ ይኸውን። Then ኣንኤምፕሎይመንት ሃይ እንድሕር ኮይኑ እንታይ እያ ኮይና እዛ ካምፓኒ እዚኣ? እዛ ካምፓኒ እዚኣ ራእይዋ፣ ኣታዊኣ ስለ ዝጎድል ስለ ዝቕንስ ሰራሕተኛ ክሰጉግ እያ። ኣታዊኣ እንድሕር ቀኒሱ እቲ GDP፣ እቲ ዕብየት ናይታ ቁጠባ ናይታ ሃገር ኣታዊ እንታይ ክኸውን እዩ? ክቕንስ እዩ። Then two quarters፣ ክልተ ኳርተር፣ ቴክኒካሊ 6 ወርሒ እንድሕር ኔጋቲቭ GDP መፅዩ እታ ሃገር ኣብ ምውዳቕ ማርኬት ኣብ ሪሰሽን ከም ዘላ ዲክለር ትገብር። That's it. So ኣብዚ ኩነታት እዚ ንኸይድ ኣለና። ዋይ ንዝብል ሕቶ ትራምፕ ቁፅሪ 1፣ then ፌደራል ቁፅሪ 2። እዚ ኩሉ መን ኣበጊስዎ? በዚ ናይ ትራምፕ በይኑ እዩ። ንፌደራል መን ኣበጊስዎ? ኢንፍሌሽን ዝቕባበ። So ኣብቲ ማይክሮ ኢኮኖሚ ወይ ከዓ ኢኮኖሚክ ኢንዲኬተር ብጣዕሚ ኢና ንፅቅጥ ኣሕዋት። እንድሕር 2 ሰዓት ክላስ ንኸይድ ኮይንና ኦልሞስት 1 ሰዓት ብዛዕባ እዚ ዲስካስ ንገብር። What happened? ሎማዓንቲ እንታይ እዩ ኮይኑ ቁጠባና? እንታይ ክኸውን ይኽእል ኔክስት ዊክ? ንመፅእ ሰሙን ከ እንታይ እዩ? ዝመፅእ ወርሒ ከ እንታይ እዩ? ወል እዛ ካምፓኒ እዚኣ ስለምንታይ ኔጌቲቭ ኮይና? እንታይ ይመስል ሰራሕተኛታት? ኣብዚ ኢና ሞር ፀቅጥ። ስለዚ እቲ ብራንድ ኣብዚ እዩ ኢኮኖሚ ዘሎ ኣሕዋት። ስታክ ማርኬት ኢንቨስት ክገብር ትምህረን ዶ? ስታክ ማርኬት ቀሊል እዩ ኣሕዋት። ብሮከጅ ኣካውንት ክፈት፣ then ፋይል ግበር፣ ሓንሳብ ሴት ኣፕ ግበር እታ ኣካውንት፣ ተስላ ግዛእ፣ ኣፕል ግዛእ፣ ኤንቪዲያ ግዛእ፣ ከም ደስ ዝበለካ ክትገዝእ ትኽእል። ንሱ ይኮነን እቲ ማተር። So what is the background? ቁጠባዊ ዜና እንታይ እዩ? ናይታ ማርኬት ዘሎ ናይታ ሓፈሻዊ ናይቲ ህዝቡ ዘሎ ኸ እንታይ ይመስል? ባክግራውንድ ናይታ ካምፓኒ እንታይ ይመስል? ኣብቱ ከዓ እንታይ ንምህር? ባላንስ ሺት ናታ እንታይ ይመስል? ኣታዊኣን ወፃኢኣ እንታይ ይመስል? ኢንካም ስቴትመንታ እንታይ ይመስል? ሶሪ፣ ባላንስ ሺት እንታይ ይመስል ክብል ከለኹ ኣሰት ናታ እንታይ ይመስል? ዕዳ ናታ ዘለዋ እንታይ ይመስል? Then ካሽ ፍሎው ናታ እንታይ ይመስል? ሬቨኒ ናታ እንታይ ይመስል? ኣብቶም ኩሎም ሰለስተ ፋይናንሻል ከዓ ንፀቅጥ ማለት እዩ። So ጀነራል እዚ ብቐሊል ክሪኦ ደስ ኣይብለንን። እዚ ማይክሮ ኢኮኖሚ ዝበሃል ወይ ከዓ ኢኮኖሚክ ኢንዲኬተር ዝበሃል ዓለምና በዚ እዩ ዝንቀሳቐስ ዘሎ። ቻይና ኢልና ትማሊ ንኣብነት፣ ኦኬ፣ ኣብ ልዕሊ ናይ ካናዳ ኦልሞስት 100% ታሪፍ ገይራ። What happened? That's geopolitics. ጂኦፖለቲክስ ክልተ ነገር እዩ ዝኽፈል ኣሕዋት። ጂኦፖለቲክስ ሓደ ብኹናት ብወራር ብጥይት ኣሎ ከምዚ ንፈልጦ ኩልና። ካልኣይ ከዓ ትሬድ ዋር ዝበሃል ኣሎ። ሕጂ ኣብ ናይ ዓለማዊ ለኸ ትሬድ ዋር ኢና ዘለና። ውግእ ናይ ትሬድ ናይ ታሪፍ ኢና ዘለና። The worst ኣብ ኢኮኖሚና። ኦና 25 ገብረ ይብልካ ትራምፕ። ኦኬ፣ ፕራይም ሚኒስተር ናይ ካናዳ ኖ 100 ባ ገይረ፣ ናይ ሜክሲኮ ከዓ ከምዚ ገይረ፣ ናይ ቻይና ባ ከምዚ ገይረ፣ ናብ ኤውሮጳ ከዓ ክንሰግር ኢና ሕጂ ከምዚ ገይረ። ስለዚ እዚ ኣፕ ኤንድ ዳውን ትራምፕ ፈጢርዎ ዘሎ ናይዚ ቅልውላው ይፈልጦ ማለት ኣይኮን፣ ዘይፈልጦ ማለት ኣይኮን። He know it, he's smart. ልዕሊ 7 ቢልዮን ዝውንን ሰብኣይ እዩ ትራምፕ። He's a businessman. So but ሕንፍሽፍሽ ይፈጥር ኣሎ። እዚ ከዓ ፐርፐዝሊ ናይ ፖለቲካ ይሰርሕ ዘሎ እዚ። What he's doing, hey፣ ምምሕዳር ባይደን እዚ ኣሰጋጊሩልና፣ ሕጂ ነቲ ሕንፍሽፍሽ ኣነ ይዕሪ ኣለኹ እዩ ዝብለና ዘሎ። He's creating that problem, by the way. እሱ ግን ባይደን ዘምፅኦ ፖሊሲታት ኣነ ክቕይር ክብል ቁጠባ ክወድቕ ክብለና እዩ። Come on, Trump, it's not. You just ታሪፍ ትገብር ኣለኻ፣ ቀረፅ ትገብር ኣለኻ፣ you just ኣብዚ ሽግር ይፍጠር ኣሎ። But ይጥቀመሉ ኣሎ ነቲ ሜላ። ሓደ ነዚ ይጥቀም ኣሎ። ባይደን ዕግርግር ዝፈጠሮ ኣነ ንዕኡ ከፅሪ ክብል ቁጠባ ይወዲቑ፣ እዚኣ ምኽኒት ክብለኒ ሓደ ክብል እዩ ማለት እዩ። ሓደ ካልኣይ ነገር ከዓ እንታይ ይገብር ኣሎ? ኦራይት፣ ንትራምፕ ክምረፅ ከሎ ዘምፅኦ ነበረ ነጥብታት እዚ ኩሉ ንብሎ ዘለና እዩ። ሄይ፣ ዲፖርት ክገብር እየ፣ ካልእ ክገብር እየ፣ ኢንፍሌሽን ከውርድ እየ፣ ኢንተረስት፣ ሶሪ፣ ኢንተረስት ከውርድ እየ፣ ሰባት ክሰጉግ እየ፣ ገንዘብና ዩክሬን ትወስደላ፣ ገንዘብና ናብ ካልእ ሃገር ይኸድ ኣሎ። እዚ ኩሉ ዝፍጠር ዘሎ ጂኦፖለቲክስ ዕግርግር ኣሕዋት ቴምፖራሪ። ብዛዕባ እዚ ዕግርግር ተዘይበልና ፅቡቅ እዩ። ግን who created Trump and Elon? Both of them. So እዚ ኣብዚ ዝመፅእ ማይክሮ ኢኮኖሚ ወይ ከዓ ኢኮኖሚክ ኢንዲኬተር ብጣዕሚ ክንፀቕጠሉ እየ ዝላብ ኣሕዋት። እዚ ሓበሻ ኤዱኬሽን ብስነ ስርዓት ጌርና ካላንደር ኣለና፣ ብስነ ስርዓት ንምህሮን ንሓልፎ ማለት እዩ። ኦራይት፣ ብምቕፃል ናበይ ንቕፅል? ሓበሻ ኤዱኬሽን ሰንድሕርኡ፣ ኦኬ፣ ማይክሮ ኢኮኖሚ ፈሊጥና ኣለና። ኦራይት፣ ቁጠባና ከመይ ገይረ መሓደር ፈሊጥና ኣለና፣ ኩሎም ማለት እዩ። እንታይ ይመስል ኢን ኣውት ወፃኢ ኩሉ። እንሽዑ ናብ ምሕደራ ገንዘብ ኢና ንሰግር። ሓበሻ ኤዱኬሽን ባጀት። ኦኬ፣ ንስኻ ኢኮኖሚ ከመይ ይኸይድ እንድሕር ፈሊጥካ፣ ድሕሩ ኦኬ፣ ኢኮኖሚ እንድሕር ከምዚ ይኸይዱ፣ በዚ ውሻጡ፣ በዚ ጉድጓዱ፣ በዚ ዓሚቕ፣ በዚ ነዊሕ፣ በዚ ጎቦ ኢልካ እንድሕር ፈሊጥካ፣ እንሽዑ ኦኬ፣ ነቲ ኢኮኖሚ ተበላፂ ክትከውን እንድሕር ኮንካ፣ ናብኡ ክትኣቱ እንድሕር ኮንካ፣ መጀመርያ ቁፅሪ 1 ባጀት ክትመሃር ክትክእል ኣለካ። ሰለስተ ክላስ ኦልሞስት ናይ ወርሒ ባጀት ትምህርቲ ኣለና። ባጀት ማለት ስነ ኣእምራዊ ቁጠባ ንፈልጥ ኢና ንሕና። ቁጠባ ክብል ከለኹ ካብ ወለድና ተወርሰ ዘይኮነ፣ ብሰንኪ ስእነትና፣ ካብ ዓድና ዝመፀ ብሰንኪ ስእነትና። ሕዝኒ ገንዘብ ምውፃእ ኣይንፈትና። ግን ገንዘብ ምውፃእ ኢና ዘይንፈቱ እምበር፣ ገንዘብ ሴቭ ጥራሕ ኢና ንፈልጥ ኣብ ባንክና። ኦኬ፣ ግን ገንዘብ ሴቭ ኣይኮነን ዝግበር ኣሕዋት። ገንዘብ እንታይ ዳ ኢንቨስት እዩ ዝግበር። ሕዝኒ ባጀት ኣብኡ እዩ ዝምህር። ንሕና ከም ሕብረተሰብ ኣይነጥፍና፣ ኣይንሕንሽሽና፣ ሓንሸሽቲ ኣይኮናን። እንታይ ዳ ንጋገ? ንሕና ግን ኣብ ባንክና ነፍሲ ወከፍ ኣብ ላይክ ካልእ ኣይዛረብን፣ ኣብ ዩኤስ እንድሕር ሓደ ሰብ ማለት ፋይናንስ ኣብኡ ስለ ዝምህር ስለ ዘለኹ፣ ባንክ ስቴትመንት ስደደለይ ተልካዮ፣ ኦኬ፣ ኣይ ዋንት ላይክ ክንፈትሖ እንድሕር ኮይና ሽግራት ከምዚ ኢለካ ባንክ ስቴትመንት ስደደልካዮ፣ 70፣ 80፣ 90፣ 100 ሽሕ፣ 100ን ገለን፣ ዋው፣ ላይክ ሴቭ ይፀንሕ። Man, that is, yeah, ባጀት እኳ ሴቭ እኳ እዩ ዝገብር። That is not true. ባጀት ኣይኮንካን ትገብር ዘለኻ ንስኻ፣ ሴቭ ኢኻ ትገብር ዘለኻ። ኣብዚ ባጀት ሰለስተ ነገርና ንምሃር። ሓደ ስፐንድ፣ ካልኣይ ሴቭ፣ ሳልሳይ ኢንቨስት። ኣብዚ ኢና ንምሃር። ንስኻ you are only saving ኢና ንብሎ። But ብሴቪን ለውጢ ኣይተርእን ኢኻ። ወላ 100 ሽሕ ዶላር እንተኣከብካ፣ ንስኻ ወዲ 65 ምስ ኮንካ፣ ጥሮታ ምስ ወፃኻ ዲ ካልእ ምስ ኮንካ ዲ፣ እዚኣን 100 ሽሕ ዋላ ሓንቲ ኣይትጠቕመካን እያ። ንስኻ እንታይ ክትከይድ ኣለካ? ኢንቨስት ክትገብር ኣለካ። Not personal advice. That's the money grows. ኩሉ ሻዕ ንምህር ኣስተባህል። ሓደ ኢንጂነር ንበሎ፣ ሓደ ላይክ whatever ፕሮፌሽናል ኢንጂነር ንበሎ፣ 100 ሽሕ ኣብ ዓመት ይእቱ፣ ኤርን ይሃልዎ። ን30 ዓመት ይሰርሕ፣ ላይክ ልዕሊ 3 ሚልዮን ክህልዎ እዩ። እዚ ሰብ እዚ ሕዝንላ፣ እዚ ሰብ እዚ ን30 ዓመት ሰሪሑ ልዕሊ 3 ሚልዮን፣ ላይክ ልዕሊ 3 ሚልዮን ኤርን ይገብር፣ የእቱ። ካብዚ 3 ሚልዮን ግን ሴቭ እንተገበረ እንተነፍዐ maybe 200 ሽሕ፣ እዚአን ከማን ናብ 401(k) እንተኸይደን ካብኣን ላዕሊ ሴቭ ኣይገብርኒ። How about ናይዚ 100 ሽሕ 10% or 20% if he invested? ኣብ ካልኡ ናይ ንሓተና ንሕና ክንምህር ከለና ኣብ ኢንደክስ እታ S&P never ወሪዳ ዘይትፈልጥ an average 12 to like 10 to 12% a year ዘለና ናይ 30 ዓመት፣ ናይ 40 ዓመት፣ ናይ 50 ዓመት ዘለዋ እንድሕር ኢንቨስት ገይሩ he will have ልዕሊ 5 ሚልዮን ካሽ ኦን ሃንድ ይህልዎ። ራይዎ፣ ልዕሊ 30 ዓመት ሰሪሑ 3 ሚልዮን ኤርን ገይሩ ኣእትዩ፣ 3 ሚልዮን ኣእትዩ እምበር ኩሉ እንድሕር ስፐንድ ገይርዎ ኣብ ገዝኡ፣ ኣብ ሞርጌጁ፣ ኣብ መኪንኡ፣ ኣብ ገለ ይነብረሉ እንድሕር ኣልዩ፣ ወዲ 65 ዓመት ጥሮታ ክወፅእ ከሎ ኣብተን 401(k) ዘቐምጠን ገንዘብ maybe 200፣ 300 ዋላ ሃፍ ሚልዮን ንበለን ተነፊዑ፣ ካብኣን ላዕሊ እያ ኣይእቱን። እዚኣ ኢና ንፈልጥ። በታ ዝቡና 401(k) በታ ስራሕና ብኣ ንቐፅል። If you invest፣ ካልእ ኣይብልን ዘለኹ፣ ኤንቪዲያ፣ ቴስላ፣ ኣፕል፣ ኣብተን ሲንግል ካምፓኒ ኣይከድኩን። If you invest about 20% of ናይዚ ሳላሪ ናትካ፣ almost 15,000 እንድሕር ኢንቨስት ጌርካ a year፣ ኣብ ዓመት ኣብ S&P እንድሕር ኣዋፊርካዮ፣ look this, the number is right in here, guys. Investing calculator። ምክንያቱ ፕሮፌሽናል እዩ። 15 ሽሕ ከዋፍር ይኽእል እዩ ንበሎ፣ ዋላ 20 ሽሕ ክንብሎ ንኽእል ኢና። ወዲ 30 ዓመት ጀሚሩ ኣሎ፣ ን35 ዓመት ወዲ 60 ከዓ ጥሮታ ክወፅእ እዩ። S&P almost 12 like percent regular ኣለዎ። Yearly የእትዎ እንተን ገንዘብ 20 ሽሕ። ፕሮፌሽናል ይዛረብ ዘለኹ። እዚ ሰብ እዚ almost about 9 million, not lie፣ ሓሰት ኣይኮነን ኣሕዋት። ኖ፣ ደስ በለ 20,000 ኣብ ዓመት። ፕሮፌሽናል እዩ ሰብ እዚ፣ ምክንያቱ ነርስ እዩ፣ ኢንጂነር እዩ። 120፣ 110,000 እዩ ዘእቱ ዘሎ። ካብኡ ንሕና ዋላ ሓንቲ እውን ሓተትናየን። ካብኡ ሲ ገለ ክፋል 15,000 ዋላ እቱ ንነዊሕ ተርም ፕሮፌሽናል ምስ ኮንካ ኣብ ኢንዴክስ ኣዋፍሮ፣ ዋላ 15,000 ግበሮ። እዚ yearly you'll have about 7 8 million። ኣይትንክፎን፣ ኣይተኣላልዮን፣ ናብዚ ኣይትብሎን፣ ኣይትገልብጦን እምበር። እዚ ሓበሻ ኤዱኬሽን ነዚ ኣይንምህሮን ኢና። ስትሬት ፎርዋርድ ኪዶ ኣይንብልን ኢና። 3 ዓመት 4 ዓመት ኮንካ ኣግረሲቭ ክድ፣ ኣብ በዓል ኣፕል፣ ኣብ በዓል ኤንቪድያ፣ ኣብተን ናይ ባዕልካ ኢንዴክስ ሰሪሕካ ምስ ከድካ ደን ክንድዚ ክትቅይር ትኽእል ኢና ኢላ ንምህር። ግን look this፣ ንሱ ኣብ 401(k) ዘለዋ ድን ኣብ ካልእ ዘለዋ ድን ካብ 200 ካብ ሃፍ ሚልዮን ላዕሊ ኣይሓልፋን እየን። ኣሎ S&P ዋላ 10% ንግበሮ rate of return ነቱ 10% ዋላ ይምለስ፣ he will has about 5 million። So እንታይ ኢና ንምህር? እንታይ ኢና ንዛረብ ዘለና? እዚ ንሕና፣ ሶሪ ጋይስ፣ እዚኣ ኦን ገብራ ኣለኒ በዚኣ። ንሕና ኣብ ምሕደራ ገንዘብ እዚ ኢና ንምህር። ንስኻሲ ሴቭ ጥራይ እንተጌርካዮ ሃፍ ሚልዮን ክህልወካ ክእል እዩ ሓደ ፕሮፌሽናል ኮንካ። እንደገና ኣግረሲቭ ክኸይደ ተልካ ንግደፎ ካሊእ ናይ ኣግረሲቭ ከዓ ብዙሕ ኢኻ ትምህር። 10%፣ 20%፣ 30% ዝመልሳ እንድሕር ካምፓኒታት ከድካ ከዓ እሞ ካልእ ሚልዮንስ ኦፍ ሚልዮን ኢኻ ትኸይድ ማለት እዩ። So ኣብዚ ሰለስተ ነገር ግን ስፐንድ፣ ሴቭ፣ ኢንቨስት ዘተኮረ ባጀት ንምህር ማለት እዩ። ስፔሻሊ ስፐንድ ኣይነው ኩልና ንዕቅብ ኢና፣ ኩልና ሓንሸሽቲ ይኮናን፣ ይርዳኣኒ እዩ። ግን ሴቭ ኢና ንገብሮ። ሴቭ ከዓ ገንዘብ ኣይዓብን እዩ። እንታይ ዳ ኢንቨስት ተጌርናዮን ከም ዝረኣኹሞ እዚ ነርስ እዚ ወይ ከዓ እዚ ኢንጂነር እዚ 100,000፣ ሚእትን ገለን ሽሕ ዘእቱ ብዓመት፣ ካብአን 15,000 እንድሕር ኣዋፊሩ ኣብ ኢንዴክስ ድዩ ኣብ S&P ድዩ whatever ኣብ ETF ድዩ፣ he will have a millions of million። ሰሪሑ ግን 30 ዓመት ግን ምንም I don't know 401(k) maybe half million እንተልይዎ። እዚ ባጀት ንምህር። ብምቕፃል ስታክ ማርኬት ንምህር። ምክንያቱ ራእዩ ነዚ ኩሉ እዚ ዝበልናዮ ኢንቨስት ኢልና ምስ ተዛረብና፣ ኦኬ ኣብ ስታክ ትጅምር ክንብሎ ኢና ብውሕድ ያን ክንቅፅል ኢና። ስታክ ማርኬት ከዓ ክሳብ ሚሊዮንስ ኦፍ ሚሊዮንስ ኦፍ ዝገብርሉ ትምህርቲ ኢና ንምህር። ቢሊዮንስ ኦፍ ቢሊዮንስ ዝገብርሉ ማለት እዩ። ስታክ ማርኬት ከም ዝረኣኹሞ ናይ ኢንዴክስ ኢና ርኢናኩም። ሃባ ናይተን ኢንዲቪጁዋል ካምፓኒ እንተኸድና፣ ሃባ ሓንቲ ሲንግል ካምፓኒ እንድሕር ኣምፂና፣ ካብተን ዝለዓላ ካምፓኒ ኣፕል እንተምፂና፣ ኣፕል ኦን ኦቨር ናይ ላይፍ ናታ ልዕሊ 26 27% ሪተርን ኣለዋ እዩ። ንነዊሕ ዓመት እንድሕር ኣብዛ ካምፓኒ እዚኣ ከይድካ ንስኻሲ ክንድዚ ክትዕወት ትኽእል ኢኻ ኢልና ንምህር። ስታክ ክንምህር ከለና ኣሕዋት ንሕና ሾርት ተርም ኣይኮና ንምህር፣ ንሕና ትሬድ ኣይኮናን ግበሩ ኢልና ንምህር። እንታይ ዳ ንሕና ሎንግ ተርም ኢና ንምህር። ኣትሊስት ኣብ ስታክ ኢንቨስት ክትገብር ከለካ ሚኒመም ካብ 12 ወርሒ 12 ማንዝስ ንላዕሊ ክኸውን ኣለዎ። ካብ 12 ክሳብ years and years። ናይ ወረን ባፈት ኩሉ ሻዕ ኣብነት ንጥቀም ኢና። ስታክ ኢንቨስት ክትገብር ከለካ ን10 ዓመት እንድሕር ኢንቨስት ዘይትገብር ኮንካ ን10 ደቂቕ እውን ኣይትሕሰብ ኢሉ ዝምህር። ን10 ዓመት ስእልካ ሓንቲ ስእልካ ፓለንታየር ግዛ፣ ኤንቪድያ ግዛ፣ ተስላ ግዛ፣ ኣፕል ግዛ ኣይኮናን ዘለና። እንታይ ደኣ ንስኻ 10 ዓመት ግን ኣብቲ ማርኬት ተዘዋወር። ለሰይ 5 years ስእልካ ኢንቨስት ግበር። ሕጂ ገንዘብካ ሃፍ ሚልዮን በፂሑ ንበሎ። I'm very sure ሃፍ ሚልዮን ክበፅሕ ይኽእል እዩ። ነዚ ሸጥካ ውፃእ፣ ሸጥካ maybe ሪል ኢስቴት ግዛ፣ maybe ቢዝነስ ውፃእ፣ whatever it is። ነንስዑ back again the market። So ኣብኡ ፕለይ ኣራውንድ ግበር፣ ተፃወት፣ ከም ኩዕሶ ተፃወት። እዚና ንምህር። ኖ ኣነስ ስታክ ከኣትየ ዓመት ካይገበሩ ዳውን እኮ ከይዱ ስታክ የብልካ። Man, come on, stop. Yes, that is how market. Why? Because of this all shit መጀመርያ ተዛረብናዮ ማይክሮ ኢኮኖሚ። We are in bad conditions now. All this geopolitics, economy, inflation ኩሉ ኢና ዘለና። ስለዚ calm, stay down, long term ሕሰብ። ግን ሎንግ ተርም ክንብል ከለና ስቕ ኢልካ ኣብ ዝተፈላለያ ካምፓኒታት ኢንቨስት እናገበርካ ን10፣ ን30፣ ን40 ዓመት ኪዳ ኣይኮነን። እንታይ ዳ ውፃእ ሽጥ፣ ገለ ስትራተጂ ናይ ባዕልኻ ሜላ ፍጠር። ክሸይጥ ከለኻ ቀረፅ ኣድቫንቴጅ ንምህር ኢና ኣሕዋት። ታክሲ ኣብ ዓመት ኣብ USA ዘለኹም ክሳብ በዓል ሓዳር እንድሕር ኮንካ ክሳብ 96,000 ካፒታል ጌን ዝገበርካሉ፣ ፕሮፊት ዝገበርካሉ በዓል ሓዳር እንድሕር ኮንካ ዚሮ ታክሲ ክትረክብ ትኽእል ኢኻ። ቀረፅ ዘይትኸፍለሉ ገንዘብ። እንታይ ኢኻ ሎንግ ተርም እንድሕር ኮንካ፣ ሎንግ ተርም ዝበሃል ካብ 12 ወርሒ ንኔው ስለ ዝኾነ እዩ። ኣነ 100,000 እንድሕር ኣዋፊረ ኣብ 16 ወርሒ እዛ 100,000 200,000 በፂሓ ንበላ። ነዛ ስታክ እዚኣ ክሸጣ ከሎ ላይክ ድሓን 220,000 በፂሓ ንበላ ንማትስ ክጥዕመለይ። ደን ክንደይ ካፒታል ጌን ገይረ ዘለኹ ኣነ? 100,000 ኣዋፊረ ደን ኣብ 16 ወርሒ ናብ 220,000 በፂሓ። ትበፅሕ ዶ? የስ ትበፅሕ። ትሩ እዚ ይበፅሕ እዩ። ሸይጠያ ንበሎ፣ ኣነ 120,000 ፕሮፊት ገይረ ንበሎ። እዚ እንታይ ተባሂሉ ይፅዋዕ? ካፒታል ጌን ተባሂሉ ይፅዋዕ። እዚ ናይዚ 120,000 96,000 ዶላር ማይናስ ተጌርካሉ ራእይ ትሪኦ ኣለኻ። እዚ ቀረፅ ዜሮ እዩ፣ ታክስ ዜሮ፣ ፕሮፊት ኣለካ። ናይተን 24,000 ተሪፈን ዘለዋ ናተን ኢኻ ቀረፅ ትኸፍል። ደናተን ክትከፍል ከለኻ you gonna pay what? 15%. So ታክሲ ኣድቫንቴጅ ትወስድ ኣለካ። ንስኻ ነፊዕካ እንድሕር ሓሚቕካ ግን ኣብ ዓመት ካይገበረ ወይ ከዓ 12 ወርሒ ካይገበረ ተሸጥካዮ ናይዚ 120,000 ክትከፍለሉ ኢኻ according your tax bracket። ሽዑ 94 120 ከሲብካ ኣለኻ፣ you can buy a home. Real estate is the most favor። ሽዑ እንታይ ኢና ንኸድ? ሽዑ ስታክ ምስ ፈለጥካ፣ ስታክ ምስ ተረዳእካ፣ ብቐሊል ምስ ጀመርካ፣ ኣብኡ ስቕ ኢልካ ምስ ደርበኻ፣ ገንዘብ ኣብኡ ሞር ምስ ገበርካ፣ you can jump ናብ ሪል ኤስቴት። ሽዑ ናብ ሪል ኤስቴት ከዓ ንምህር። ኣብ ሪል ኤስቴት ከዓ ዘሎ ኣድቫንቴጅ ስዊት telling you the best life change is this, guys. Here, yes, stock ፅቡቕ እዩ። Let me tell you my history as of now. ካብ ዲሰምበር 17 2024 ዝነበረኒ ናተይ ፖርቶፊሎ ናይ ስታክ ኢንቨስቲንግ as of now, as of ሕጂ 181,000 ይኸውን። ፖርቶፎሊዮ ዳውን ኮይኑ ኣሎ። 181,000 ሲ ቀኒሱ ኣሎ። ዲሰምበር 17 ዘሎ ቅድሚኡ እንተዝሸጦ ነይረ ኣነ 181,000 እምረኸብክዎ ምስቲ ካልኣይ ማለት እዩ። ፖርቶፊሎይ ናተይ ጀነራል ፖርቶፊሎይ እየ ድምር ዘለኹም 181,000 ዳውን ኮይኑ ሕጂ። ባዘር እዩ ደስ በለ? Not at all። እንታይ ደኣ እኳ ኦፖርቹኒቲ ረኺበ ኣነ ይገዝእ ጥራሕ እየ ዘለኹ ሕጂ። Number of shares እየ ኢንክሪዝ ዝገብር ዘለኹ። እዚ 181,000 ክመፅእ ዶ? Yeah, maybe another 6 7 months ንዕኡስ ክሓልፈ እዩ ሕጂ። ምክንያቱ ኣነ ኦፖርቹኒቲ ዕድል ተፈጢሩኒ ኣሎ ብሰንኪ ናይ ትራምፕ። Then share number ይውስኽ ኣለኹ፣ not personal advice. Then my number of shares high ክኸይድ እዩ። Then ኣብቲ ዝነበሮ ምስ በፅሐ፣ ናብቲ ናይ ዲሰምበር 17 all time high በፂሕና ነርና፣ ናብኡ ምስ በፅሐ I know my money is gonna be up more. Maybe ዓመት ስለ ዝገብር፣ ዓመትን ገለን ስለ ዝገብር, then I can sell out and buy a real estate. Boom. So why real estate is the best? ኣብቲ ዘሎ ስዊት እዩ፣ እቲ ዝበለፀ እዩ። ኣድቫንቴጅ ኣለካ። ስታክ ማርኬት ይብል ፀኒሐ ዳውን ኮይነ ኣነ 181,000 ይብል ፀኒሐ ናተይ ፖርቶፊሎ። ኣብዚ መፂኡ ስታክ ሪል ኤስቴትካ ዳውን ኣይኮነን። ኮመርሻል ድዩ ዘለካ፣ ክራይ ድዩ ዘለካ፣ ትነብረሉ ገዛ ኣይኮንኩን ዘለኹ ኣሕዋት። ትነብረሉ ገዛ very simple። ካልኣይ ገዛ ድዩ ዘለካ፣ እቶም ተኻረይቲ ኣለዉ ኣይወፅን እዮም፣ መፅለሊ ከልዮም። ረንት ናቶም እንዳወሰኸ ጥራሕ ዝውስኽ፣ ኣፕ እንዳገበረ እዩ ዝኸይድ፣ ኣፕ እንዳገበረ እዩ ዝኸይድ። ሓደ your cash flow is increasing your ካብ ዓመት ናብ ዓመት። ግን a big commitment ኣለካ ኣብዚ። ካልእ tax advantage, my friend። ኢንቨስት እያ እሳ፣ ሪል ኤስቴት እያ። ንዓ ዝኸፈልኩላ ኩሉ ወፃኢታታ except principal ኩሉ ፋይል ይገብሮ። ለሰይ ሓንቲ ገዛ ካልኣይቲ ገዜ ሞርጌጃን ገለኣን ኩሉ ነገራ ወፃኢታታ 2,000 ንበሎ። ሞርጌጃ ማለት ኩሉ ትኸፍሎ ስኻስ 2,000 ንበሎ። ካብ ባንኪ ትኸፍሎ ዕዳ ናታ ወርሓዊ። ንስኻ 2500 እንተካሪኻያ፣ you gonna just 500 cash flow ኣለካ። ማን ስለ ዘየቋርፅ cash flow ኣለካ 500 ቅርሺ። This is big money. So ሓበሻ ኤዱኬሽን እንታይ ንምህር ሽዑ እዚ ክንምህር ኮልና ናብ personal advice እያ ዝወስድና ኣሕዋት፣ ትምህርቲ ኢና፣ ኤዱኬሽን ኢና ንምህር ዘለና። እዚ ከዓ ዝኸድናዮ ንገብሮ ዘለና። እቲ 500 ቅርሺ እንታይ ኢና ንብል ሽዑ? ካልኣይቲ ገዛ እንድኻ በፂሕካ ዘለኻ፣ ሳልሰይቲ ገዛ እንድሕር ትደሊ ኮንካ በዘን 500 ክትገብረን ትኽእል ኢኻ ንብሎ። እዚአን cash flow ከዓ ናይተን ኢኻ ቀረፅ ትኸፍል። ርዮ 2000 ዕዳይ እንዳኸፈልኩ ተኻራየ 2500 ኣሎ። እታ 2000 ብ2000 balance out ትኸውን። ካልእ 500 cash flow ረኺበ፣ tax advantage ረኺበ፣ depreciation ረኺበ። The most ever sweet negative file ዝገብር ኣነ እምበሺ ካብቲ ዘለኒ ናተይ W2 ኣታዊየይ ካብ ካልእ ዘለኒ ኣታዊ ይጉድል። Depreciation ሕዝዋ እዛ ቃል እዚኣ። Why ትራምፕ 700 ቅርሺ ጥራይ ይኸፍል? Because of this. ክሸጣ እንድሕር ኮይነ 1031 exchange ክጥቀም ይኽእል እየ፣ no tax። Then እዚ ኩሉ ምሂርና እታ 500 ቅርሺ እንታይ ክትገብርዋ ንምህሮም ሽዑ ንሕና ካልኣይ ገዛ እንተኸም ደልዩ go back to stock, bring that cash flow in there, build in here that money. በቲ 500 ትረኽባ ዘለኻ ኣብዚ build ክትገብር እያ። ንስኻ already ትነብር ኣለኻ። Then ድሕሪ ተወሰነ ግዜ ንምህር፣ ድሕሪ ዓመት ድሕሪ 2 ዓመት እታ 500 ኣብ stock ከይዳ ክትዓቢያ፣ plus እዛ ገዛ እዛ real estate እዚኣ ተኻረይት ዘላ ገዛ እውን ከም make sure ከም investment treat ክትገብራ ኣለካ። Schedule E file ክትገብራ ኣለካ፣ ታክስኻ ኩሉ ነገር። Then at the end of the time ካልኣይ ገዛ ክትወፅእ ካብዚ ፋይናንስ ክትገብራ ትኽእል ኢኻ፣ cash out ክትገብር ትኽእል ኢኻ፣ HELOC ክትገብር ትኽእል ኢኻ፣ or line of credit ከተውፅእ ትኽእል ኢኻ። በቲ 500 ዝረኸብካ ኣብ stock ዓብዪ ኣሎ። በቲ ንሳ appreciate ምስ ገበረት value ናታ maybe down payment ተጠቀምካሉ 20 ከተውፅኦ ትኽእል ኢኻ። ምክንያቱ እንታይ እዩ፣ rent ናይዚኦም እውን ክውስኽ እዩ። 25 ነበረ ናብ 28 ክቕይር ይኽእል with like ኣብ ዓመት 100 ቅርሺ እንዳወሰካ ክትከይድ ትኽእል ኢኻ because of inflation. Then you get like about 30 40 ሽሕ ካብዚ ክትረክብ ትኽእል ኢኻ። እታ 100 100 ሰደድካ ኢኻ ከምኡ 30 40 ክትከውን ትኽእል እያ። Then you can buy third house. Sweet, right? You gotta be smart. You have to manage it. Manage እንድሕር ዘይትገብሮ ኮንካ ነዚ you can lose it. ኩሉ ኩሉ ክለኻኽመካ ክእል እዩ። And make sure to do all as entity, ናትካ personal ካይለኻኽመልካ። So the sweet is right in here, the best ever. እዚ ኩሉ ንምህሮ ማለት እዩ። ንግዲ ኻ ንምህር ኢና፣ business. Alright, you can do that ክልተ ways. ኣነ professional, I'm engineer, I'm a nurse፣ ብዙሓት ኣለውና። You can keep your job ኢና ንብሎም። እዞም ንስኻትኩም focus ኣብዚ ክትገብሩ ትኽእሉ ኢኹም። እዚ ኢና ንሪኦም ንምህሮም ማለት እዩ። ባዕሎም እንዲዮም ዝውስኑ፣ ንምህሮም ኣብ real estate ን ኣብ stock ን more heavy ክትከዱ ትኽእሉ ኢኹም ኢና ንብሎም። No፣ ኣነ truck ይዝውር፣ ከምዚ እየ ዝገብር፣ I wanna be ናይ ባዕለይ ገዛይ ዝብሎ ስራሐይ ዝብሎ convenience store ድዩ፣ 7-Eleven ድዩ፣ gas station ድዩ፣ liquor store ድዩ፣ እንዳ ቀምቃሚ ድዩ፣ እንዳ ፀጉሪ ድዩ፣ ኮታስ anything ንግዲ። Okay, you can own that too. ክኢላታት ናይ ንግዲ ኣለውና። Education almost ክልተ 2 months ዝወድእ ናይ ንግዲ class ኣለና ጥራይ። ኩሉ ኣነ average 2 months ዝወድእ። Real estate ከምኡ 2 ወርሒ፣ እነን stock ከምኡ ናይ 2 ወርሒ። እዚ ኩሉ ፕሮግራም ዘርእየኩም ዘለኹ ናይ 11 ወርሒ እዩ። ብሓንሳብ ሓደ ፓኬጅ ኢና ንምህሮ። Then ናይ ንግዲ ምግዛእ ወይ ከዓ ምጅማር ከዓ እንታይ ትኸፍል፣ እንታይ ትጅምር፣ ከመይ ጌርካ ትጅምራ፣ እንታይ ዓይነት ንግዲ፣ ከመይ ጌርካ search ትገብር፣ እንታይ እዩ ምሳኻ ዝምእምእ፣ ኩሉ ንዓኻ ምስ ርእስኻ ዝኸይድካ we lecture it. Why ንግዲ ፅቡቅ? At least እታ ማዕፆ ባዕልኻ ከፊትካ ትኣትወላ ናይ ባዕለይ ትብላ በታ ትፈልጦ ዓቕምኻ። ዋላ ቀምቃማይ እንድሕር ኮንካ ቀምቃማይ ትኸውን፣ ዋላ ከምዚ ናተይ accountant ወይ ከዓ ፋይናንስ እንድሕር ኮንካ ፋይናንስ ዲኻ ትምህር፣ ዋላ ካልእ ዲኻ ትኸፍር፣ ወይ ኣነስ convenience store ደሊ convenience store፣ ናይ ሓበሻ ድኳን ናይ ሓበሻ ድኳን። እዚ ኩሉ ደረጃታት ቁጥዑት ከመይ ጌርካ set up ትገብሮን እንታይ search ዝገብርን ከዓ ንምህር ነርኢ። Okay፣ ንግዲ ከዓ the best እዩ። ንግዲ ከዓ እቲ ዝበለፀ እዩ። Let me show you this. A lot of benefit ኣለካ ኣብዚ። Let's say ሬቨኒ ወይ ከዓ ኣታዊ ናይ ሓንቲ ካምፓኒ ካብታ እንዳ ኮፊ ሾፕ ንበላ 100,000 ሬቨኒ ትገብር ኣብ ዓመት። Then COG, cost of goods sold፣ ናይ ንብረት ነታ 100,000 ንክሸይጥ እንታይ ኢኻ ደሊኻ? ኮፊ ሾፕ እንድሕር ኮይና ቡን ዝገዛእካዮ ካልእ ካልእ ንበላ ኦልሞስት 60,000 ነጉድል። Then 40,000 ግሮስ ፕሮፊት ኣለና። ካብዚ 40,000 ከዓ ንሕና ኣብነት ማለት እዩ፣ ኣክቹዋሊ እዚ ሃይ ገይረ ኣለኹ፣ ላይክ 50 ክንብሎ ኢና ድሓን፣ 50,000 ኣለና። ካብዚ 50,000 ከዓ ናይ ሰራሕተኛታት፣ ናይ ገዛ ክራይ፣ ኦፕሬቲንግ ኤክስፐንሲቭ ተባሂሎም ዝፅውዑ፣ ኦፕሬቲንግ ኤክስፐንሲቭ ከዓ ኣጉድል፣ ሜይቢ ላይክ 20,000 ንበሎ፣ ስሞል ጅምር ዘለኹ። Then net income ንስኻ 20K ኣለካ ኣብዚ ማለት እዩ። Look this, not speak ናይ 100,000 ስሞል እየ ዝጥቀም ዘለኹ ነቲ ካልኩሌሽን ክነብር። እዚ ኩሉ ደረጃታት ምሂርና፣ then ነዛ 100,000 ክትገዝኣ ክንደይ ዳውን ፔመንት ትገብረላ? Then net income ከዓ 20,000 እንድሕር ኮይኑ፣ 20,000 ዝተመቕሎ ነዚ ኣብዚኣ ትረኽባ whatever down payment ዝገበርካላ ትመቅል። What is your marginal profit ናትካ ነምፅእ ሽዑ፣ how much you make money፣ ገንዘብካስ ክንደይ ይገብር ኣሎ? Then ሽዑ ንወዳደር እሞ ኣብ ንግዲ ድሕሸካ፣ ኣብ ስታክ ድሕሸካ፣ ኣብ ሪል ስቴት ድሕሸካ። ንግዲ እቲ the best እዩ። ራይዎ፣ እዚ ኩሉ profit and loss ትገብር ኣለኻ። Let me show you this video. Listen this. China, Jack Ma said, "If you put the bananas and money in front of the monkeys, the monkeys will choose bananas, because the monkeys don't know that money can buy a lot of bananas." In fact, if you offer work and business to people, they will choose to work, because most people don't know that a business can make more money than a salary. One of the reasons the poor are poor is because the poor are not trained to recognize the entrepreneurial opportunity. They spend a lot of time in school, and what they learn in school is to work for a salary instead of working for themselves. Profit is better than wages because wages can support you, but profits can make you a fortune. If you don't learn to recognize opportunities, you will continue to choose the safe path rather than the profitable one. Don't forget to follow us. The richest man in China, Jack Ma, said, "If you put the bananas and money in front of the monkeys, the monkeys will choose bananas, because the monkeys don't know that money can buy a lot of bananas." In fact, if you offer work and business to people, they will choose to work, because most people don't know that a business can make more money than a salary. One of the reasons the poor are poor is because the poor are not trained to recognize the entrepreneurial opportunity. They spend a lot of time in school, and what they learn in school is to work for a salary instead of working for themselves. Profit is better than wages because wages can support you, but profits can make you a fortune. If you don't learn to recognize opportunities, you will continue to choose the safe path rather than the profitable one. Don't forget to follow us. There you go. So, I hope ሰሚዕኩም ክትኮኑ ተስፋ ይገብር። ሲምፕል ናይ ጃን እንዳ እዚኣ፣ ባይ ዘ ወይ፣ እዚኣ እታ ሽሙ ሪኮርድ ናይ ጃን እያ። እንታይ እዩ ዝብለና ዘሎ ብዚ ኣሕዋት መሲልኩም? Profit is better than salary ይብለና ኣሎ። ንስኻ ኣብ ቢዝነስ ተምፃእ ናበይ ካልኩሌት ገብረልኩም ፀኒሕ፣ ናብዛ 20K የምፃልኩም ፀናሕኩ ናብዚኣ ማለት። That is your actually gross profit ተኮይኑ ብዚ፣ net income ተኮይኑ ብዚ፣ ናብዚኣ መፅእ ፀኒሐ። So እዚኣ ኢንካም ሲ ካብ ሳላሪ ንላዕሊ እያ ብለና ነይሩ። ምክንያቱ ንዓኻ ሳላሪኻ ኣበይ ወሲድካ ኣለኻ መስልኩም? ኣብዚ ኦፕሬቲንግ ኤክስፐንስ ኣብዚ ወፂኻ ኣለኻ። Look this፣ ሰብዚ ሳላሪ ካብዚ ወሲዱ ኣሎ። Then ካብታ ቢዝነስ ዝመፅእ ኢንካም ከዓ ኣብዚ ኣለዎ net income። ኣታዊየይ ክብል እንድሕር ኮይኑ ሰብዚ ደሞዝካ ክንደይ ወሲድካ ሓደ፣ And then ናትካ net income ዝመፀካ ክልተ፣ and you build that asset inventory ክንደይ build ጌርካ ሰለስተ። And ራብዓይ if you have any principal or interest payment loan እንተነይሩካ ከዓ ኩሉ add ጌርካ፣ my goodness, sweet, all the tax advantage። ትራምፕ ዘምፅኦ ዘሎ ሓድሽ ሕጊ እውን expire ዝገብር ሕጂ ዝምፅኦ ኣሎ። All these things. So እቲ ናይ entrepreneur ነገር እውን ዘይምፍላጥ፣ ንሕና ዲዛይን ዝኾንና ኢና ኣብ ዓድና። Of course, yeah, ኣብ ዝተሓተ ሕብረተሰብ ስለ ዝዓበና ከምዚ ከማይ እንድሕር ኮንኩም ትምህርቲ ኺድ፣ ኣቦኻ ትምህርቲ ኺድ ጥራሕ ዝብለካ። ኣነ ክሓርስ እየ፣ ኣነ ከብል እየ፣ ኣነ ክፃሄ እየ፣ ወለድና ተኣምሂሮምና ጥራሕ። ምስ ገይረ ኣቦ thank you። ተማሂርካ ዶክተር ትኸውን፣ ኢንጂነር ትኸውን፣ ነርስ ትኸውን፣ whatever እሱ ትኸውን ጥራሕ ኢና ንፈልጥ። But that is not። ኣየናይ ሕሰቡ እስኪ፣ like tell me about it። ብኡ መፂኡ ሃብቲሙ invest ካይገበረ ኣብ ወፍሪ ካይኣተወ፣ no ዶክተር ኮይኑስ ከምዚ ገይሩ ተልኩምኒ፣ no, like give me that. He cannot። ዶክተር ይኸውን፣ ዶክተር ምስ ኮነ ዝተወሰነ ገንዘቡ ከምታ ዝበልናያ ናብ invest ናብ ወፍሪ እንድሕር ኣእትይዎ፣ ናብኡ እንድሕር መፅዩ፣ then he can be a millionaire and then leaders። ክንኡ ግን እስኻ ኢንጂነር ኮንካ ሰሪሕካ፣ ዶክተር ኮንካ ሰሪሕካ፣ ነርስ ኮንካ ሰሪሕካ፣ whatever ከምዚ ከማይ ከዓ ፋይናንስ ኮንካ ሰሪሕካ ኣብ ሓደ ምስ ሓደ ካምፓኒ፣ that is not change of life ዝብለና ዘሎ። Then salary እሱ ዓቐን እዮም ዝቡኻ ዘለዉ። You are working for somebody's። ነቲ ቢዝነሶም ነቲ ካምፓኒኦም ኢኻ build ትገብር ዘለኻ። ኣብዚ ንእሽተይ ኣነ ዝሰርሖ ስራሕ small business run ይገብር፣ ምሳይ ክሰርሑ ከለዉ ቤተሰበይ okay maximum 3 ዓመት 4 ዓመት ምሳይ ክሰርሑ ትኽእሉ ከም ዝብሎም። ካብኡ ግን ተምሃርዎ፣ ፍለጥዎ what I am doing፣ ኣነ እንታይ ይገብር ኣለኹ። Do it by your own. This is America። ንኩልና ዝኣኽለና እዩ። You can build it። ዕድመ ሙሉእ እንድሕር ምሳኻ ዝሰርሓሊ ግን like that's not right። Maybe ናይ ጥዕና ሽግር፣ ናይ ካልእ ሽግር፣ ሓላፍነት more responsibility ዘለዎ ናይ ወረቐት ናይ ገለ ክኸውን ይኽእል እዩ። ኪኖ ግን ወረቐት ተልይዎ 5 ዓመት 4 ዓመት ሰሪሕታ ኣነ ዝሰራሕኳ ክሰርሓ ይኽእል እዩ፣ ክተኽላ ይኽእል እዩ። ምንም ድሕሪ ኣነ liquor store ንገብር ኣድልየ liquor store ንገብር እዩ። Gas station እንተኮይኑ gas station ክገብር ይኽእል እዩ። ገንዘብ ጥራሕ ይዝእክብ፣ ስራሕ ኣሎ፣ work hard ማለት እዩ። That's a sweet one. So ንግዲኻ እቲ ቀንዲ change of ናይ life ምዃኑ፣ the big cash flow ትረኽበሉ፣ the money ካብኡ ትረኽቦ is the best. Then ደረጃ ብደረጃ ኢኻ ትኸዶ ንኩሉ ኣሕዋተይ። ሕዝኒ okay፣ እዚ ብዙሕ ገንዘብ ዘድልየካ እዩ። ንሓንቲ ናይ 1 ሚሊዮን ኢንቨስትመንት እንድሕር ካሕሳይ do you have a gas station to sell, liquor store ኣለካ? Yeah ደስ በለ ኣለኒ፣ 1.2 ሚሊዮን እያ ትሰርሕ ክብለኒ ይኽእል እዩ። Okay, 1.2 million, okay, you need 20% off. Okay, maximum ኣነ 250 ሽሕ ከዳሉ ኣለኒ። So ነዚኣ 250 ሽሕ ኣብ 5 ዓመት ደ ክሰርሓ፣ ኣብ 10 ዓመት ደ ክሰርሓ፣ ወላ ንምንታይ 12 ይትኸውን፣ ወላ ንምንታይ 15 ዝኸውን? So that way I need my profit better than salary። ንዓ ክበፅሕ ክፅዕር እየ፣ ክመሃር ኣለኒ፣ education ክኸይድ ኣለኒ፣ ኩሉ ነገር set up ክገብር ኣለኒ። ድሕሪኡ ግን I have to create that because what? Profit is better than salary። ፕሮፌሽናል ኮንካ ግን ስራሕካ ግደፎ ኣይኮነን፣ ክሰርሖ ትኽእል ኢኻ እንዳ ስራሕካ። Can you create some business with it? Okay, ሽዑ ናብዚ ኩሉ ንመፅእ። ሓበሻ ኤዱኬሽን ሽዑ ሻድሻይ ናበይ ንኣቱ መሲልኩም? Alright, you build ኢና ንብል ዘለና። ሃብቲ ኩሉ ነገር build ትገብር ኣለኻ፣ stock በል፣ real estate በል፣ ንግዲ በል፣ ኩሉ። Then how do you protect ንመፅእ ሽዑ። መድሕን ኢንሹራንስ ንኣቱ ሽዑ። How do you protect ነዚ? Okay, እስኻ ቢዝነስ ኣለካ፣ ንስኻ stock ኣለካ፣ ንስኻ real estate ኣለኻ፣ እዚ ኩሉ micro economy ፈሊጥካ ኣለኻ። Then ከመይ ጌርካ ካ protect ትገብሮ? Buy insurance። Simple። ኢንሹራንስ ናይ ህይወት ክኸውን ይኽእል እዩ። ኢንሹራንስ ናይ መኪና ክኸውን ይኽእል እዩ። ኢንሹራንስ ናይ መንበሪ ገዛ ክኸውን ይኽእል እዩ። ኢንሹራንስ ናይቲ ናይ ንግዲ ዝጌርካዮ ዘለኻ ክኸውን ይኽእል እዩ። By insurance ካ protect ትገብሮ። Because ንስኻ ዘይትፈልጦ ኣብ ልዕለኻ መንፀረር ኣሎ። ነቲ ገንዘብካ ክወስዱ ዝፅዕሩ ለይትን ቀትርን ኣለዉ፣ ነቲ ናብራኻ drop ክገብሩ። ብንእሽተይ ነገር ዝፈጠርካያ ንስኻ። ለሰይ ማኪና ድራይቭ ትገብር ንስኻ። ኣነ መኪና ድራይቭ እንዳገበርኩ ከይደ ንእሽተይ ሓደጋ ይፍጽም ብናተይ ጉድለት። ኦኬ፣ ብናተይ ጉድለት እንድሕር ንእሽተይ ሓደጋ ፈጺመ፣ መኪና እንድሕር ዋላ ደፊኤዮ ንእሽተይ፣ ኣነ ተሰይረ እየ፣ ኣነ ሕቆይ ተሰይረ እየ፣ ኣነ እግረይ ተሰይረ እየ ክብል ይኽእል እዩ። እዛ መኪና እዚኣ ሎየር ሃየር ይገብር። Who is ደስበለ? Search ደስበለ ፑል ኣለኻ። Oh yeah, ደስበለ has asset. My goodness, he has this. ኢንቨስቲንግ ኣለዎ፣ ሪል ስቴት ኣለዎ፣ ከምዚ ኣለዎ፣ ከምዚ ኣለዎ። ኣይ we're gonna sue him፣ ክንከሶ ኢና። They will go after you. ዋላ ሴቭ ተሊካ 30,000 ዶላርካ ውሕስ ኣይኮንካን። በታ ዝፈጥራ ናይ መኪና ሓደጋ እያ ዝብለካ ዘሎ። ብምንታይ ውሕስ ኢኻ? Maybe ቢዝነሰይ ውሕስ ክኸውን ይኽእል ናተይ። እንታይ ስለ ዝኾነ? As LLC ወይ ከዓ as, you know, as corporation ድሕር ፈልየ የለ። As LLC, as corporation ፈልየ ግን ቢዝነሰይ ውሕስ ኮይኑ ማለት ኣይኮነን። I might be ፍልጠት የብልናን ኣሕዋት፣ ትምክሕቲ ኣይኮነን። ኣነ ከተሓዋወስ ይኽእል እየ፣ ሚክስ ገይረ ይኸውን ይኽእል እየ፣ ነቲ ሕጊ ሉዝ ገይረ ይኸውን ይኽእል እየ። Then this guy is on top of me, the lawyers ማለት እዩ። Well, ከምኡ መንበሪ ወድኻ ኣብ ቤት ትምህርቲ ከይዱ ክበኣስ ይኽእል እዩ። ቆልዓ ክሃርም ይኽእል እዩ። ካብዚ እምኒ ደርብዩ ንጎረቤትካ ቤትሮ ክሰብር ይኽእል እዩ። ሰብ ክሃርም ይኽእል እዩ። Well, if you don't have that insurance in here, ኣብዚኣ ሊያቢሊቲ ዝብል ኢንሹራንስ ኣብ መኪና ሊያቢሊቲ፣ ኣብ ገዛ ሊያቢሊቲ፣ ኣብ መኪና 250K to 500K ኢና ንብሎ ክንምህሮ ከለና። ኣብ ገዛኻ at least like 500K to 1 million K ክትሕዝ ትኽእል ኢኻ ማለት እዩ። ዲፐንድ ካብ ስቴት ናብ ስቴት ይፈላለዩ፣ by the way። ካብ ዓዲ ናብ ዓዲ እውን ይፈላለዩ። So ንስኻ ፕሮቴክት ኩን። ከምኡ እውን ቢዝነስካ ጀነራል ሊያቢሊቲ ኣለካ ድዩ? The liability word ሕዝዋ እታ ሊያቢሊቲ ኣብ መኪናኹም፣ ኣብ ገዛኹም፣ ኣብ ቢዝነስኩም ሲ ኣብኣ ዘላ ናምበር ሃይ ክትኮን ኣለዋ። እንታይ ማለት ስኩም? እታ ሊያቢሊቲ ንመና ፕሮቴክት ትገብረልካ? ንስኻ ብዝፈጸምካዮ ገበን ካይከሱኻ እሞ እንድሕር ካልእ ኣሰት ተሊካ ንሳ ፕሮቴክት ትገብረካ። ካልእ ኣምብሬላ ዝበሃል ኣሎ። ኣነ ንኣብነት ናተይ ኣምብሬላ ናይ መኪና ናይ ገዛን ብሓንሳብ እዩ። ናይ 2 ሚልዮን ኣምብሬላ ኣለኒ። ክንደይ ይኸፍል መሲልኩም? ኦልሞስት 347 ቅርሺ ኣብ ዓመት። That's it። ናይ ህይወት ናይ መድሕን ናይ ላይፍ ኢንሹራንስ ነይሩኒ ኣቋሪፀ። ሕጂ ኣብዚ ቀረባ ግዜ ኣትየ 126 ቅርሺ ይኸፍል ኣብ ወርሒ። 1 ሚልዮን ፕሮቴክሽን ኣለኒ። If there is something happen to me፣ ኣምላኽ ሎሚ ረኻ ኣለኻ፣ ፅባሕ ናይ ኣምላኽ ባዕሉ ዝውስን እዩ። ክትመውት ትኽእል ኢኻ። Then ኣነ I need my kids ኣሕዋት፣ እቶም ዝገድፎም ደቀይ፣ እቶም ወሊደዮም ዘለኹ ህፃውንቲ ብዚ እታ ሙቕቲ በዓልቲ ቤትካ ክትቆርር የብላ ንስኻ ከይድካ። እዚ 1 ሚልዮን ፕሮቴክሽን ኣነ ገዚኤ ዘለኹ ንኣብነት 126 ወርሒ ሂበ፣ they are protected. If there is something happen to me፣ እዚ ገንዘብ እዚ ትኺሉ ናብ በዓልቲ ቤተይ ክመፅእ እዩ። She is the beneficiary. So does በዓልቲ ቤትካ ተጋጢሞ ከምኡ። Then protect the family. Doesn't mean ስለ ዘለካ ቢዝነስ ገንዘብ like ኢንቨስት እሱ ይኮነን ዝሰርሕ። Maybe መዓት ምስኡ ዝተኣሰርካ loan and debt ብላ ብላ ክህልወካ ይኽእል። Then insurance is protection. ናብዚ ዝወፅእ ገንዘብ ዋላ ካልእ ይኹን ኣሕዋት። እዚ ክብል ከለኹ ግን ኣኮርዲንግ ናትካ እንታይ ኣሰት ኣለካ፣ እንታይ ኢኻ ፕሮቴክት ክትገብር ትደሊ ዘለኻ፣ እዚ ኩሉ ክትፈልጦ ክትፅንዖ ክትክእል ኣለካ። ኣብዘን ክልተ ጥራሕ እዚ ኣነ ራእይዎን ኣምብሬላ 347 ኣብ ወር ኣብ ዓመት እንድሕር ከፍል ኮይነ፣ ኣብ ዓመት ናይ 2 ሚልዮን ፕሮቴክት እንድሕር ኮይኑ፣ ኤኒቲንግ ብመኪናን ብገዛይ እንተመፂንስ ንዕኡ ክሓልፎ ይክእልኒ። I'm okay፣ ደቅስ። ላይፍ 126 ኣብ ወርሒ እንድሕር ኮይኑ፣ ናይ መኪና ናይ ባዕሉ ኣለዎ 200፣ 100 ገለን፣ 100 ገለን ማለት እዩ። Of course, a lot of money. Maybe a month 500፣ 600 ቅርሺ ወፃኢ ክህልወኒ ይኽእል ንዓይ። Yes, I just want to be protection. በቃ ፕሮቴክት ኢንሹራንስካ ንምንታይ ፕሮቴክት ይገብር? ህይወትካ ናይ ላይፍ እንድሕር ኣሊካ ንመድሕን ማለት እዩ። ካልእ ነቲ ህይወት ስድራ ቤት ከባቢኻ ላይፍ ማለት እዩ። ካልእ ናትካ ኣሰት ፕሮቴክሽን ይገብረልካ። ምክንያቱ nobody can sue you፣ ክኸሰኻ ዝኽእል ሰብ የለን። You are insured። ሳልሰይቲ ፊቸር ናትካ ኢንካም ከዓ ፕሮቴክት ትገብሮ ኢኻ። ለሰይ ገበን ፈፂምካ ብሓደጋ ድዩ ብገለ ኣታዊ ዋላ እንተዘይሃለወካ፣ ሕጂ ነቲ ቤት ፍርዲ ትኽሰስ፣ ቤት ፍርዲ ክፈርደካ ይኽእል እዩ። ቤት ፍርዲ ምስ ፈረደካ እንድሕር ንዑ ካቨር ዝኸውን ገንዘብ እንተዘይብልካ ኮይኑ፣ ንዝመፅእ ኣታዊኻ ንክንድዘይ ዓመት ወርሓዊ እዚ ገይርካዮ ዘለኻ ገበን ነዚ ክፈሎ ይብለካ። That is insurance። ሽዑ ራይ ኣብዚ ምስ ከድና ከዓ ናብ መድሕን ንኣቱ ማለት እዩ። ብምቕፃል ሽዑ ኣይ What? ኦኬ፣ ኣድሒናዮ፣ ኢንቨስት ጌርና፣ ቁጠባ ፈሊጥና፣ ድሕሪኡ መሰረታዊ ቀረፅ ናብ USA ጥራሕ ዘለኹም እያ እዛ ትምልከት። ናይ USA ኻ ንምህር ሽዑ ታክሲ፣ ኣብ ታክሲ ዘሎ ጥቕምታት ከዓ ከተምፅእ ንምህረካ። That is the most important ኣሕዋት። We save a lot of money ኣብዚ። ኣብ ሪል ኢስቴት ተዋፊርካ እንታይ ኣድቫንቴጅ ኣለካ? ኣብ ስታክ ተሊካ እንታይ ኣድቫንቴጅ ኣለካ? ኣብ ቢዝነስ ተሊካ እንታይ ኣድቫንቴጅ ኣለካ? መሰረታዊ how the taxi regulation works ከዓ ንምህር። እዚ ግን ፐርሰናል ኣድቫይስ ኣይኮነን። Even though I am accountant፣ ብናህና ክትከዱ ኣይንብሎም ኢና። ባዕልኹም እውን ፋይል ክትገብሩ ኣይንመኽሮም ኢና። ግን እቲ ባክግራውንድ ንምህሮም፣ ደን ሽዑ ተወከሱ፣ ሕተትዎም ነቶም ኣካውንታንትኹም፣ ምስኣቶም ተዘራረቡ ኢልና ኢና ነመሓላልፍ። በር ክሳብ መጨረሻ ምሂርና፣ almost I think ሓሙሽተ ክላስ ደገለ ኣለዋና፣ ምሂርና ክሳብ W-2 ፋይል ንገብር። ሳምፕል ሳብሚት ኣይንገብሮም፣ ግን ሳምፕል ኣለና፣ ሳምፕል ፋይል ንገብር። ኦ ያ፣ ክንደይ ቻይልድ ታክስ ክሬዲት መፂካ፣ ክንደይ ኤርንድ ኢንካም መፂካ፣ ኦ ስታንዳርድ ዲኻ ተጠቂምካ፣ ዋላ ኣይተማይዝድ ዲኻ ዲዳክሽን ጌርካ፣ how to save you። So how the taxi works። ኣብ ሂወትና ክልተ ነገር ኣይተርፋን ኢልና፣ ሞት and ቀረፅ። ነታ ቀረፅ ከዓ በየናይ ሜላ ትኸዳ ሕጋዊ ከዓ ኣብዚኣ ንምህር ማለት እዩ። ሻሙናይ፣ ጥቕምታት ንፈላለዮም ኢና ንሕና። ናይ ጥሮታ እንታይ እዮም? ሮዝ IRA ዶ ፅቡቅ? 401(k) ድዩ? 529 ኣካውንት ድዩ? ካስቲላል ሮዝ IRA። እዚኦም ከዓ ናይ ጥሮታ ዝኾኑ ከዓ እቲ ኣድቫንቴጅ ዘለዎም ከዓ ፈላሊና ከዓ እዚ ከዓ ንገልፆ ንምህሮ። ነዞም ነገራት እዚኣቶም ፈላሊዎም፣ ፈላሊኻ ምሃብ። እዚኦም ኣበይ ናበይ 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 እዮም ዝኸዱ? ኣበይ ናይ ጠቕሚ ኣለካ ንስኻ? ኖ፣ ኣነ እኮ like 401(k) ኣለን ደስ በለ። Okay, what is your matching? ክንደይ ይህቡኻ ተን ካምፓኒ? I don't know ይብለካ። That's okay, welcome። ሓበሻ ኤዱኬሽን መፂኻ ኣለኻ፣ ክትመሃር መፂኻ ስለ ዘለኻ now you will know። ናብ ስራሖም ንመልሶም። ስራሕኩም ሓቲትኩም ክንደይ ማችን ትገብሩልና? ኦኬ፣ ክንድዚ ክንድዚ ክንድዚ። Then ንስኹም ከ ክንደይ ክትዋፍር፣ ንሕና ከ ክሳብ ክንደይ ከነዋፍር ኣለና ነቲ ናትና ብናፃ ትቡና ገንዘብ ክሳብ ክንድዚ? Oh, we got this money ይብሉኻ። Good። Then ሽዑ ሚቹዋል ፋንድ እዮም ኢንቨስት ዝገብሮ እሞ የዋፃኩም ድዩ? ኢንቨስት ተማሂርኩም ኣለኹም፣ ብዙሕ ገንዘብ ኣብኡ ክትከፍሉ ይሕሸኩም ድዩ? ዋላ ብስታክ ዶ ሪል ኢስቴት ዶ? ኩሎም ሽዑ up and down ይገብሩ፣ ናይ ባዕሎም ማትስ ሒዙ። Let them go, they know what to do። Oh, 521 ኣካውንት ኣለኒ። Okay, good። ናይ ቆልዑ ናይ ትምህርቲ ስቴትካ ናፃ ገንዘብ ይብካ ድዮም? ኣይሂቡንን እዮም። መንስዑ እንተዘይሂቡካ ኮይኖም ካልእ እንታይ ክትገብር ትኽእል? ንዓኻ ዘዋፀካ እዚ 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 ዝጠቕሙ 529 ዝመፅእ ንትምህርቲ ወፃኢታት ናይቲ ቆልዓ ጥራሕ እዩ። ቆልዓ እንተዘይተማሂሩ ንሓደ ወድኻ ክኸውን ይኽእል፣ ንሓደ ወድኻ እንተዘይኮይኑ ንዓኻ ክኸውን ይኽእል ተተማሂርካ፣ ንስኻ እንተዘይኮይኑ ካልእ ኣድቫንቴጅ ናብኡ እዩ፣ ናብኡ ጥራሕ እዩ። ግን ኣበይ ተፍሮ? ኦ ከስተዲያል ሮዝ IRA ዝበሃል ኣሎ። Yes፣ ናይ ቆልዑ። እነን IRA ትራዲሽናል ዝበሃል ኣሎ። So እዚ ኩሉ ዘሎ ባክግራውንድ ከዓ ኩሉ ንገልፆ ንምህር ና ኣድቫይስ ኣይኮና ንገብር ንሕና ንምህር። ብምቕፃል ነዚ ኩሉ ክትሓልፍ ብሕልፊ ኣብ ሪል ኢስቴት ኢንቨስት ትገብር እንድሕር ኮንካ እንታይ የድልየካ? ክልተ ነገር ዓበይቲ ነገር የድልየካ ኣለና። How ኢንካምካ ግሮው ክገብረሉን and then how your credit score ከዓ ግሮው ዝገብረሉን። ኦ ክሬዲት ስኮር እኮ ተባላሽ። ኦኬ፣ በዚ ከምዚ ጌርካ ፊክስ ክትገብሮ ትኽእል ኢኻ። እዚ እዚ ኣሎ፣ ብከምዚ ጌርካ ከዓ ፊክስ ክትገብሮ ትኽእል ኢኻ ነቲ ክሬዲት ስኮርካ እንድሕር ተባላሽ እዩ። Then fix like this, be ready። ልዕሊ 740፣ ልዕሊ 740 ይኸውን as USA ይዛረብ ዘለዎ ፖይንት ወይ ከዓ ክሬዲት ስኮርካ ክህሉ ኣለዎ። እንታይ ኣለካ? ትሕቲ እንዲ ዘሎ እሞ እንታይ እዩ ዘለካ? ዝኾነ ዕዳ ኣለካ ማለት እዩ። Like debt income ratio ዝበሃል ኣሎ። I guess እቲ debt income ratio ብዙሕ ማናጅ ኣይገበርካዮን ዘለካ። ክሬዲት ካርድ የድልየካ፣ ከምዚ የድልየካ፣ እዚ ግበር፣ በዚ ጌርካ ዕብዮ። ተባላሽ እንድሕር ኮንካ እዚ ክፈሎ፣ ከምዚ ጌርካ ዕርዮ። ንሽዑ build credit score፣ ክሬዲት ስኮርካ ሬዲ ግበሮ፣ ኢንካምካ ከዓ ሬዲ ግበር፣ then ናብ ሪል ኢስቴትካ ትዋፈር። እዚ ክሳብ ሰለስተ ክላስ ኣሎ። ሓበሻ ኤዱኬሽን ሓደ ብሓደ ንምህሮም ኢና እዚኣቶም። ኣብ መወዳእታ ምስ ምሕደራታት ዝመፅእ፣ let's say ትራምፕ መፂ ኣሎ። I know ትራምፕ ትሬድ ዋር ናይ ታሪፍ እየ ዝገብር ዘሎ ሕጂ። ኦኬ፣ ካብ ታሪፍ ክወፅእ እዩ፣ ናብ ፅቡቕ ነገር ናይ ኢኮኖሚካሊ ክመፅእ እዩ። ሓደሽቲ ሕጊ ዘሕልፎ ናይ ቀረፅ፣ ሓደሽቲ ሕጊ ዘሕልፎ ናይ ኢሚግሬሽን። ኦኬ፣ ቴክኒካሊ ኢሚግሬሽን ብዙሕ ሄልፕፉል ኣይኮነ ናይ ትራምፕ by the way። ሓደሽ ኣብ ናይ ኢኮኖሚ ግን ብዙሕ ሓደሽቲ ሕግታት ከምፅእ እዩ፣ ስፔሻሊ ኣብ ናይ ቀረፅ፣ ኣብ ናይ ኢንተረስት፣ ኣብ ናይ ካልእ ወለዳት። ግን ኩሉ እቲ ሓድሽ ምሕደራ ምስ ዝመፅእ ሓድሽ ሕጊ ከዓ ኩሉ ከዓ ነምፅእ ንምህር። That's why we spend almost 3 hours, 4 hours daily ኣብ search ን ኣብ news ን ካልእ ካልእን ኣኪብና ከዓ እዚ ውዒሉ፣ እዚ ውዒሉ፣ እዚ ውዒልና ከዓ እንዳበልና ከዓ ንምህር። So ሓበሻ ኤዱኬሽን ነዚ ኩሉ ብሓንሳብ ኢና ንምህር። ነዚ ኩሉ ኣጠቓሊልና ኤዱኬሽንናና እዚ እዩ። ነዚ we wanna be up and more up፣ ካብዚ ዘለዎ ንላዕሊ ክቕፅል ኢና ንደሊ እዚ። So ሕጂ እውን ድሕሪ ሕጂ እውን you guys መዝገባታት ኣለና ከነውፅእ ኢና። እዚ ኩሉ ፕሮግራም almost ናይ ዓመት ጥራይ ንሰዶ ኣይኮነን። ኣብ ዓመት ምስ ኣእተናኩም፣ ናይ ዓመት እንድሕር ናይ ሓንሳብ ነዚ ፕሮግራም ከፊልኩም እንድሕር ኣቲኹም ምሳና live ኣለኹም ክሳብ ዕድመ ዘለና። ሓበሻ ኤዱኬሽን ምሳና ዝምህሩ መማህራን ኣለውና፣ trade ዝምህሩ ኣለውና፣ ካልእ ካልእ ካብ ደገ ነምፆም ኣለውና። እቶም ተምሃሮ መፅኦም ኣብኡ ንባዕሎም መማህራን ኣለውና። ካብ ተምሃሮና ክመሃሩ ኢሎም መፁ እሞ ሓደ ብሓደ specialist ሒዞም መፁ። Look this፣ ሓደ specialist በቃ ናይ ኢንሹራንስ ኢልና ምስ ኣምፃና ብቐዳማይሲ ግድ ተመክሮ ዘለዎ ኢንሹራንስ as agent ኮይኑ ዝሰርሕ መፂና። ኣነ ዘይኮንኩ ሕተት ንሱ ይሕተት። Good, we create that. Okay, ከም ትምህርቲ ተማሂርናዮ ንኸውን ንኽእል ኢና። ሓበሻ ኤዱኬሽን ብተማሃርናዮ ከነብል ንኽእል ኢና። ግን the more answer he is working ኣብ life insurance ማለት ኣብኡ agent ኮይኑ ስለ ዝሰርሕ ንሱ የምፅኦ። ከምኡ real estate ምሳና brokers ይመፁኻ፣ ኣብ trade ኣብ ገለ ምስ መፁ trade ዝገብሩ daily trade ይመፁኻ ተምሃሮ ኮይኖም ማለት እዩ። እንታይ እዮም? Of course ኩሉ ይፈልጥዎ ማለት እዩ። ብዙሕ bundle ስለ ዘለና ነቲ ዝፈልጥዎ ኣብኡ ይሕግዙና ኣለዉ፣ ነቲ ዘይፈልጥዎ ከዓ ይመሃሩ ኣለዉ። So ሓበሻ ኤዱኬሽን ከዓ እንታይ ንኸውን ኣለና? ንሕና ከዓ ንምልመል ኣለና። We are mastering all these programs። ነዚ 10 ይኸውን ፕሮግራም master ንገብሮ ኣለና። We are doing it, we are working hard ነዚ ማለት እዩ። So welcome again, welcome. I know እንተዘነግረኩም ነዚ ኩሉ ትምህርቲ እቶም ተምሃሮ ባዕሎም ክገልፅዎ ደስ ይብለኒ። ኣነ ኣይኮንኩን። እቶም ኣብዚ ኣትዮም ምሳና ነዊሕ ዝገበሩ ዘለዉ፣ 400 ቅርሺ ቻርጅ ንገብር ንኣብነት ኣብዛ ሰዓት እዚኣ፣ simple word። እዚ 400 ክህሉ ድዩ? No፣ ከምኡ የለን። Next time is gonna be up different እዩ guys, telling you. So እዚ it's very it one day ከም ዘእትውዎ ከዓ ንገብሮም። Yeah, if you want 400 ከቢድ ንዓኻ፣ good፣ swing trade ክትገብር ትኽእል። ሓደ መዓልቲ swing trade ግበር፣ 400 ከተምፅእ ትኽእል። Swing trade ጌርካ 1000 ትወስደሎ፣ 5000 ትወስደሎ፣ ከምኡ 4000 5000 ትኸስረሉ ከዓ ኣሎ ማለት እዩ። So you can create that money, it's easy። ሓበሻ ኤዱኬሽን መፂእካ ኣብኡ ግን create ግበር፣ ተምሃር፣ ፍለጥ። ነዚ ኩሉ ብሓንሳብ ፕሮግራም as a bundle ኢና ንምህሮ። We ከም ሓበሻ ኤዱኬሽን ነቲ community ኣገልጋሊ ኢልና ነምፅኦ ዘለና ዓብዪ ትምህርቲ በሃልቲ ኢና። እዚ ግን ክዓቢ እዩ። ምስ ዓበየ ግን it's gonna be different። ምክንያቱ most important ናይ life ኣገደሲ እዩ። ንባዕልና እውን we are still building፣ ንመሃር ኢና ዘለና from day to day። እንድሕር ሓደ ሰብ ወይ ከዓ ዝኾነ ሰብ almost 2 hours, 3 hours daily search እንዳገበረ እንድሕር መፅእ ኣሎ፣ ይዓቢ ኣሎ። ካልእ questions ዝመፅእ ካብ ተምሃሮ ሕቶታት ዝመፅእ ኣሎ። ኦ ኣይበፃሕክዋን፣ ኣይነፈርህና ኣይንሓፍርና። ንሕና ሓበሻ ኤዱኬሽን ብዙሕ ሕቶታት ኣሎ ክንምልሶ ዘይንኽእል ኣብ class ዝሓትና። ፅንሑና፣ እዛ ነጥቢ እዚኣ search ክንገብረላ ወይ ከዓ ኣለውና ንፉዓት search ዝገብሩ እውን ኣለና። በዚ ኣጋጣሚ ከመስግኖም በዓል ኢንጂነር ተስፋይ፣ thank you ኢንጂነር፣ ኣለውና ኩሉ ሻዕ they are go ahead search it, ChatGPT, I can just find out ጣዕጣጣዕ ኣብኣ እንድሕር ኣምፂዋ it's very ኣብቱ material ስለ ዘለካ you can understand, oh, this one, this one, this one, this one። ስለዚ thank you እቶም ሓበሻ ኤዱኬሽን ዘለኹም ምሳና፣ welcome again. We will build, we will grow together. You know our account, you know what we do. So እቶም ዘይመፃኹም ክትመፁ ደልዩ ግን please እንተመፂኹም መርሓባ፣ ንሕና we are happy። ክትመፁ ኣይንግድድና። ናብ ሓበሻ ኤዱኬሽን ምፁ ጥራይ ኣይንብልና። ኩሎም መምሃራን ኣለዉ። ናብ ኩሎም መምሃራን ዘድልየኩም ከይድኩም ተምሃሩ። እንታይ ደኣ ንደሊ ንሕና ከም ሓበሻ ኤዱኬሽን? ፅባሕ ንግሆ ዓቢኹም ክንሪኦኩም ጥራሕ ኢና ንደሊ። እዚ community፣ እዚ ሕብረተሰብ እዚ ካብዚ ዘለዎ ጫቕጫቕ፣ ካብ ጫቕጫቕ of TikTok and blah blah፣ ካብዚ nonsense ዘለዎ ሜድያ ካብ ወፂኹም ንነብስኹም፣ ንስድራ ቤትኩም፣ ንሕብረተሰብኩም፣ ንኸባቢኹም፣ ን community ኹም፣ ንዓድኹም፣ ንሃገርኩም ክትኮኑ እንድሕር ኮንኩም፣ ኣብዚ ንብሎ ዘለና እንድሕር ከይድኩም ለውጢ ከተርእዩኹም። እቲ ትገብርዎ ዘለኹም ተኣምንሉ ፖለቲካ ድዩ non politics ግደፍዎ ኣይኮነን። ክትገብርዎ ትኽእሉኹም እመንሉ። ግን ንሱ ግዜኹም ክወስዶ የብሉን። ኩሉ life ኩም እስኻ እዚ ኩሉ ባሕርን ሳህራን ጥሒስካ መፂኻ ናብ ኣሜሪካ፣ ናብ USA, whatever፣ ናብ USA፣ ናብ ኤሮፓ ኣቲኻሲ ኣብ ቲክቶክ ሙሉእ መዓልቲ ክትውዕል እንድሕር ኮንካ፣ all your day ብዛዕባ ፖለቲካ ድዩ ዋላ like ደግፍ ተቃወም ብዛዕባኡ እንድሕር ሙሉእ መዓልቲ ትዛረብ ትውዕል ኣለኻ፣ you just, you consuming your time, my brother. Nonsense. መንእሰይ ኢኻ፣ ብዙሕ ይፅበየካ ኣሎ። ፅባሕ ንግሆ እውን ሕዘኒ፣ ፅባሕ ንግሆ እውን እታ ትመሃርን ዘይትሪኣ ተሓቢኣ ዘላን ተማዕብል ዘላ ኤዱኬሽናል ድያ እዚ ድያ ንስኻ ትቃለሶ ዘለኻ ቃልሲ ድዩ ወይ ከዓ ንስኻ ተብሎ ዘለኻ ቃልሲ ንሳ እያ መራሒኻ ክትከውን፣ ንሳ እያ ሓላፊትካ ክትከውን። ምክንያቱ ሳክሰስ ናይ ኤዱኬሽንን ሳክሰስ ናይ ኢኮኖሚን ሳክሰስ ብኩሉን እያ ትኸውን ዘላ። ደግፍ ኣይተቃወም እሱ ይኮነ፣ ድሓን ፖለቲካ ክኣቱ ይደልን ኣነ ግበሮ፣ ግን ሞር ታይምካ ንሱ እንድሕር ይወስደሉ እዩ፣ you are behind። እቲ ካልእ ሰብ እቲ ነዚ ኩሉ ንብሎ ዘለና ሓበሻ ኤዱኬሽን ተማሂሩ ድዩ ዋላ ኣብ ካልእ ዘይኮነ ሓፈሻዊ ተማሂሩ ዝመፅእ፣ ኣብ ካልእ ተማሃር፣ ኣብ ካልእ ተማሃር፣ ንሱ እዩ ፅባሕ ንግሆ ንዓኻ ክሓልፈካ። ምክንያቱ ንሱ እዩ ነቲ ጥቕሚ ዝወስዶ ዘሎ። Let's take the benefit. So use your time, my friend. ታይም ማናጅመንት ዝምህሩ መምሃራን ኣለዉ። ታይም ማናጅመንት ተምሃር። ግዜኻ ኣብ ሓደ ነገር ናንሰንስ ኣይተውዕሎ። ሓበሻ ኤዱኬሽን ናይ ትምህርቲ ናይ ሓበሻ ኤዱኬሽን ዘየድልየካ እንድሕር ኮይኑ ኣንሳብስክራይብ ሓበሻ ኤዱኬሽን፣ ክሊን ዳት ኣውት፣ ውፃእ ካብኡ። ንኣብነት እዩ ዘለኹ ሓበሻ ኤዱኬሽን ዘድልየካ ሰሚዕካ ስማዕ፣ ሰዓታት ስፐንድ ኣይትግበረሉ። ሓበሻ ኤዱኬሽን ሓንቲ ቪድዮ እንድሕር ሰሪሑ ብሰሙን ድዩ ዋላ ኣብ መዓልቲ ሰዓት ድያ ተምሃር፣ ውፃእ፣ ዳን ካልእ ከዓ ግበር። ሶ ንጠንቀቕ ኣበናይ ግዜ ንከም ንጥቀም ማለት እዩ። ግዜና ብዙሕ ሰብ ካይበልዖ። Alright, this is all I said. ምናልባት ናብ ዘየድሊ እንድሕር ኣቲና ይቕረታ እንዳበልና ኢና። Thank you so much. Welcome ናብ ሓበሻ ኤዱኬሽን ኣሕዋት። ሕጂ እውን ድሕሪ ሕጂ እውን ሓበሻ ኤዱኬሽን ካብዚ ንላዕሊ ከም ነፍሪ ንኽእል ኢና። ምኽንያቱ ዋይ ስለምንታይ ከነፍሪ ንኽእል ከም ዝብል ዘለኹ ንመሃር ስለ ዘለና ናይ ሓባርና as a community as of now ከባቢ 200 ተምሃሮ በፂሕና ኣለና። እዞም ከባቢ 200 ኣባና ኣለዉ፣ ኣብ ሓደ ግሩፕ ኣለና። ካብቶም 200 ዝመፅእ ሕቶ መቸም ጠፍዎ ይብልኒ። ካብቶም 200 እንታይ ዓይነት ጠቕሚ ኣለዎም፣ እንታይ ዓይነት ፊልድ ኣለዎም ጠፍኣኩም ማለት ኣይኮን። 200 እንድሕር ሓደ ኮሚኒቲ ተኣኪቡ እዩ ሕቶ እዩ፣ ኦፐን እዩ። ካብኡ ዝመፅእ ሕቶን ሓደ ክምልስ ከሎን ካብቲ ሓደ ዝመፅእ ተመክሮን ጠፍኣኩም ኣይብልኒ። ተመክሮ ምልውዋጥ ቢግ ቢግ እዩ። Thank you. So let's work together. Let's build ourselves. You don't have to know ሓበሻ ኤዱኬሽን ዘይክትመፁ ትኽእሎም። Do whatever you want, but build yourself. Thanks so much. I know መዝገባ መዓስ መዝገባ ከነምፅእ ኢና። ሰዓት 2:30 ንጅምር። ንኩልኩም ንኤውሮፕ ይኹን ናብ ዝኾነ ጥዕም ከነምፅእ ኢና። ከም ሰውፀና ድሓን ክንነግረኩም ኢና። ኣብ ፌስቡክና ፎሎ ግበሩ ኣሕዋት። Mostly we are active in Facebook now. ደስ በለ ተስፎም፣ we are active in Facebook. ናይ ሓበሻ ኤዱኬሽን ፌስቡክ እዚ እዩ። So welcome. This is our ሓበሻ ኤዱኬሽን። Welcome. Get learn. ፍለጥ፣ ተምሃር፣ ዕበ፣ ብሓባር ንዕበ። ፅባሕ ንግሆ ዝፅበየና ብዙሕ ነገር ኣሎ። Thank you. Love you all.